ታንኪዩ፣ ታንኪዩ ኣጋይሽና፣ ስማዕ ኩሉ ተስፋ ገብር። የቐንየልና ክቡራት ኣጋይሽና። ሕጂ እውን ደጊምና ናብ ሕቶን መልስን ክንኣቱ ፍቓደኛታት እንተኾንኩም ወይ ተወሳኺ ገለ ተሎ ኣቐዲመ ስቲል ነጋይሽ ናሕትት። እንተ ናብ ሕቶን መልስን ክንቅጽል ኮይንና ግን ኣጋይሽ ፕሊስ ምልክት ሓደ ሓደ ዋላ ሃቡኒ፣ ምልክት ሓደ ሓደ ሃቡኒ። ክንቅጽል ናብ ናይ ሕቶ መድረኽና። እስማዕ ኩሉ ተስፋ ገብር። ኦኬ፣ ታንኪዩ፣ ታንኪዩ ኣጋይሽ። ኣነ ሓንቲ ናይ ገዛ ሕቶ ሓቲተ ድሓር ንተሳተፍቲ ዕድል ክህበ። ሕጂ እውን ክትድገም ጸኒሓ ካብ ዓንተ ወይ ኩሉ ሻዕ እውን ድገም፣ ሓቢርካ ሓድነት ጌርካ ምስራሕ ገለ ይብል እዩ፣ ብዙሕ ግዜ ይትበሃል። ሓንቲ ካብተን ዓበይቲ ግን ሓድነት ብዙሕ ግዜ ተገይሩ። ኦኬ፣ ታንኪዩ። ስማዕ ኩሉ ተስፋ ገብር። እታ ታንኪ ዓሺገያ መፅእ ኣለኹ፣ ረሲዐያ ከዓ። እታ ገዲም ታንኪ ናይ ቀደም እየ ሒዘ ነይረ፣ ናይ 88 እንተዘይተጋግእ። ኣለኹ ዶ? ስማዕ ኩሉ ተስፋ ገብር። ኦኬ፣ ታንኪዩ። ኣጋይሽና እንድሕር ሒዝኩምኒ ኣብ መጠረሽታ ቁሩብ ረቢሻትኒ እታ ማይክ ተዘይተጋግእ። ኩሉ ግዜ እንታይ ይበሃል? እቲ ሓቢርካ ናይ ምስራሕ ሓድነት የድልየና እዩ። ብፍላይ እውን ብተንቀሳቐስቲ ብውድባት፣ እዚ ንነዊሕ ዓመታት ዝተኻየደ ፈተነታት ክንብሎ ዋላ ብዙሕ ፈተነታት ተኻይዱ፣ ናይ ኪዳን፣ ናይ ባይቶ፣ ናይ መድረኽ፣ ናይ ካልእ ካልእ ብዙሕ ብዙሕ ሓድነት ጌርና ንስራሕ ይበሃል እሞ፣ እቲ ሓድነት ንግበር ዝበሃል ሓደ ሓደ ግዜ ከም ስነ ኣምር ክሪኦ ከለኹ ከምዚ ብሓንሳእ ኮይንና ሲ ከም መተካእታ ናይ ስልጣን ንጽናሕ ኮይኑ ይረኣየኒ። ስለምንታይ ሓቢርና ንስራሕ ይበሃል፣ እቲ ሓቢርካ ክስራሕ ዘለዎ ስራሕ ወይ እቲ ሓቢርካ ክስራሕ ዘለዎ ፕሮግራም ግን ኣብ ባይታ ክሪኦ ኣይከኣልኩን። ወይ ማለት ሲ እንታይ እዩ እቲ ምስ ሓበርካ ክትሰርሖ ዝግባእካ እሞ ደይሰራሕካዮ ደይተዓወትካ ከዓ፣ ኣብዚ ከምዚ መድረኽ ሓቢርና ክንሰርሕ ዝወፀ ውጥናት እዚ እዚ እሞ እዚ ክዕውተና ይኽእል እዩ። እንታይ እዩ እቲ ምሕባር ማለት ኣብ መጠረሽታ ብወገን ኣትሊስት በቲ ፖለቲካዊ ሓይልታት ዝግበር ምጥርናፋት? ክቡራት ኣሕዋት፣ ኣብዚ ባይቶ እውን ገለ ናይ ስራሕ ዕማማት ሒዙ ወፂኡ ክኸውን ይኽእል እዩ። እቲ ሓቢርካ ናይ ምስራሕ ስነ ኣምር ኣብቲ ውሽጢ እተን ውድባት ከመይ እዩ ዝኸውን ስራሕ? ከመይ እዩ ዝኸይድ? ከመይ እዩ ዝወሃሃድ? እንታይ እዩ ክስራሕ ዘለዎ ስራሕ? እንድሕር ምስ ሓበርካ፣ ከይሓበርካ ክስርሖ ዘይከኣልካን ምስ ሓበርካ ክስራሕ ኣለዎ ትብሎን፣ እነዚኣ ቁሩብ እንድሕር ከተነፅሩልና ክኢልኩም፣ ገለ ርድኢትና ክሰፍሕ መታን። ክቡራት ኣጋይሽ፣ ማይክ ንዓኹም። እሺ፣ ኣለኹ ዶ? መጀመርያ እስኪ ሓደ ሓደ ግበሩለይ። እሺ፣ ያው ሓዘት ናባይ ኣሕሊፍዋ ኣሎ፣ ደሓር ይምልኣለይ ማለት እዩ። ሓይሊ መንእሰይ፣ ሕቶኻ ብጣዕሚ መሰረታዊ ነገር እዩ። እቲ ንህይወትና ሙሉእ ኣብዚ ቃልሲ እዚ ንዓና ዝሳቕየና ዘሎ ከዓ መንስ ዝበሃል ፎርሙላ ብግቡእ ክንረኽቦን ክንሰርሖን። ሓድነት ክትብል ከለኻ ኩሉ ግዜ ደረጃታት ኣለዎ። ዝምድናዊ ኣዘራርባታት ዝኸይድ ኣለዎ። ሓድነት ማለት ጭብጥ ኢልካ ብሓንሳብ ሓደ ኣፍ ክትዛረብ፣ ሓደ መንገዲ ክትከይድ ዘስምዕ ኣይኮነን። ኣብ ሓደ ዘራርባታት ናይ ስነ መጎት፣ ዋላ ኣካላትና ኣብ ውሽጡ ሓድነቱ ዝሓለወ ኣይኮነን። ነናቱ ስራሕ እዩ ዘለዎ። ብሓባር ኮይኑ ግን ነቲ ኣካላትና የቑሞ ማለት እዩ። እቲ ብሓባር ኮይኑ እቲ ኣካላትና ዘቑሞ ከዓ ሓድነቱ ይግለጽ። ስርሑ ግን በበይኑ ክኸውን ይኽእል እዩ። ብኻልእ ኣዘራርባ ሓድነት ክንብል ከለና ካብ ፍጹም ብሓባር ኮንካ ምስራሕ ከም ሓደ ውድብ ክሳብ ብዝተፈላለየ ደረጃ ናይ ስራሓትካ ኣወሃሂድካ ቀዳማይ ቦታ ትህቦ ኣብ ግዚኡ ግዜን ኩነታትን ማለት ታይም ኤንድ ስፔስ እናሓለኻ ኣየናይ ነጥቢ ቀዳማይ ትህቦ ብሓባር ኮንካ ትሰርሖ፣ ኣየናይ ነጥቢ ኸ ነናትካ ከም ውድብ ተኾንካ ከም ውልቀ ተኾንካ ነናትካ ዕማም ተዓመሉ። እዚ እንታይ ማለት እዩ? ሓደ ንኹልኻ ዝትንክፍ ንኹልኻ ብሓባር ንክሃሲ ድዩ ንኸጥፍእ ድዩ ዝብገስ፣ እዚ ነዚ ክገጥም ሓባራዊ ኣሰራርሓ የድልየካ ማለት እዩ። ሓደ ንግልኻ ዝኾነ ይኹን ነገር ትገብሮ ምምሕዳር ድዩ ውሽጣዊ ጉዳይካ ድዩ ተኮይኑ ከዓ ነናትካ ኣለካ ማለት እዩ። ስለዚ ንሕና በዚ ዘለናዮ ህመት ብዓሰርተታት ዝግለፃ ወይ ዝፍለጣ ውድባት ኣለዋና። እዘን ውድባት እዚኣተን ደረጃታት ዝሓለወ ዕላማታት ኣለወን። እዚ ዕላማታት እዚ እንታይ? ሓንቲ ውድብ ኣብ ውሽጣ መጀመርያ ንናታ ዕብየት፣ ንናታ ፖለቲካዊ ምዕዋት፣ ምምዕባል፣ ንናታ ስርዒታዊ ምሕደራታት ብግቡእ ምክያድ ዝምልከት ውሽጣት ኣለዋ ማለት እዩ። እዚ ሕጂ እቲ ሓድነት ናይቶም ኣባላት ወይ ናይቲ ውሽጣዋ ዘላ ዝምልከት ሓድነት ኣሰራርሓ ወይ ሓድነት ናይ ሓባራዊ ኣካይዳ ክበሃል ይከኣል እዩ። ሓድነት ኣብ መንጎ ውድባት ክበሃል ከሎ ግን ልክዕ ንርኣየን ሕጂ ውፅእ ኢለ ክዛረብ ፓርትታት ንርአ ብዘለናዮ ዓለም ናይ ምዕራብ እተን ፓርትታት ንሪአን ኣብ ምርጫ ሓመድ ይጋባ። ኣብ መጨረሻ ድምፂ ህዝብን ፍርዲ ህዝብን ተዋሂብወን በቦተአን ምስ ሓዛ ግን ናይ ግድን በብደረጅኡ ዝሓለወ ሓድነት ሓልየን ነቲ ህዝቢ የመሓድርኦ ማለት እዩ። ክሳብ ካብ ዓቕሚ ንላዕሊ ተኮይኑ እቲ ዝገብርኦ እውን ረፈረንደም ድምፂ ህዝቢ ዝገብራሉ እዋን ዝኣትዋሉ እውን ኣለዋ ማለት እዩ። ሕጂ እንታይ ማለት እዩ? ኩሉ ከይዱ ዋላ ናብቲ ረፈረንደም ንክኣተው ሓድነት የድልየን፣ ስምዒት የድልየን ኣሎ። ስለዚ ናብ ዝኾነ ነገር ንክትገብር ዋላ ብተፈላለየ መደብ ዕዮ ተጓዓዝ፣ ቀዳማይን ካልኣይን ዕማማት ትቦ በብመድረኹ እናፈለኻ፣ ሓድነትካ ሓሊኻ፣ ምውህሃድካ ሓሊኻ፣ ስኒትካ ሓሊኻ፣ ምክባርካ ሓሊኻ ትኸደሉ መንገዲ እዩ። ንኣብነት ኣብቲ ጉዳይና ተመፅየ ተመሊሸ፣ ንሕና ከምዚ ዓንተቦ ክግለፅ ብኣይ ይኹን ብብፃይ ተወልደ ኣብ ዝነበርናዮ ቦታ 22 ውድባት ነይረን። ብዙሕ ናይ ሲቪክ ስርዓት ወከልቲ እሞ ማለት እዩ። ክሳብ ውልቀ ሰባት ከምዚ ከማይ ኣነ ሕጂ ከም ውልቀ ሰብ ኣብቲ ጉባኤ ተሳቲፈ ናይዚ ጉዳይ ነበርኩን። ግን ምሳይ ዝወከለ ካብ ነሩ መንእሰይ ነቲ ስልጣን እውን ንዑ ዝሃብናዮ ድሓር ናይ ባይቶ ኣባልነት እሱ ግን ወኪሉ ከይዱ ነሩ ንገለ ማለት እዩ። ኩሎም እዚኦም ኣብኡ ተረኺቦም ዝሰርሕዎ ስራሓት ናይ ሓድነት ስራሕ ተባሂሉ ይግለጽ። ናይ ሓባር ሃገራዊ ስራሕ፣ ሃገራዊ ዕማም። ስለምንታይ ቀዳማይ ቦታ ክሕዝ ዘለዎ ኣብዛ ዘለናዮ ግዜ እሱ ስለ ዝኾነ። ነብሲ ወከፍ ምስ ተመልሰትና ናይ ውድባት ስራሕ ክህልዋ እንድዩ። ግን ነቲ ሃገራዊ ቀዳማይ ቦታ ዝወሃብ ከዓ ኣበርኪታን ተሳንያን ብሓባር ወፂኣን ሓደ መትከል ኣፅዲቓን ከይዳ ኣላ ማለት ነብሲ ወከፍ ውድብ። ሕጂ በዚ ክትምእዘዝ ትግደድ። እዚ ሓድነት ፅላል እዩ። እዚ ሓድነት ገይረን ይኸዳ ኣለዋ፣ ተሳሚዐን ይኸዳ ኣለዋ። ካብኡ ዝፈለያ ግን ውድባት ኣለዋ ዘይኣተዋ ኣብዚ። በቲ ኣብዚ ጉባኤ እዚ ዝወፀ መትከል ዘይምእዘዛ፣ ዘይቅየዳ ኣለዋ። እዚአን ሕጂ ኣብቲ መስርሕ ናይ ሓድነታዊ ኣሰራርሓ የለዋን ክበሃላ ከላ። ነዚአን ንምምፃእ ከዓ እቲ ዝላዕ ፃዕሪ ብሕጂ እውን ክካየድ ተባሂሉ ኣብቲ ጉባኤ ተዘርበሉ ማለት እዩ። ምኽንያቱ ንሕና ኣብዚ እዋን እዚ ስርዓት እዚ ኣብ ኣስመራ ዘሎ ንህዝብና ዘጥፍእ ዝህልቕ፣ መንእሰይ ዝፀንተላ ሃገር ዝኸይድ ዘሎ ከመይ ጌርና ብሓባር ኢና ንገጥሞ? ከመይ ጌርና ብሓባር ኮይና ንምክቶ? ኣብ ዲፕሎማሲ ምስ ዓለም ርክባትና፣ ኣብ ፖለቲካዊ ህዝብና ጠሪና ካብ ህዝብና ኣብ ኢኮኖሚያዊ ሓገዛት ካብ ህዝብና ይኹን ካብ ዓለም ናይ ምዕፃው፣ ኣብ ዝተፈላለየ መዳያት ናይ ፀጥታዊ ኣሰራርሓታት ንዕኡ ዘፍሽል ስራሓት እናሰራሕካ ከመይ ጌርካ ብሓባር ትሰርሕ? እዚ እቲ ንሕና ሓድነታዊ መፀዋዕታ ንብሎ ዘለና። እዚ ከዓ ብዝምድናዊ ኣዘራርባ ዝኸይድ እዩ። ኣብሶሉት ሓድነት ዝበሃል ካልእ እዩ፣ ረላቲቭ ሓድነት ዝበሃል ከዓ ካልእ ማለት እዩ። ስለዚ ንሕና ሕጂ ኣብቲ ረላቲቭ ሓድነት ኢና ንዋሳእ ዘለና። እቲ ንራኸበሉ ፕሮግራም ሚኒመም ፕሮግራም ይበሃል። ስለምንታይ? ዝፈርሕ ንሕና ፕሮግራም ስለ ዘለና ዕላማታት ንሃርመሉ፣ ግን ኣብቲ ንሃገርን ህዝብን ዝምልከት ግና ንኩልና ምልከተና። በቃ ኣብዚ ንራኸብ፣ ድንድል ንስራሕ፣ ድንድል ናይ ሓድነታዊ ኣሰራርሓ። ኣብዚ ንራኸብ፣ ሓደ ፅላል ንግበር፣ ተዋሂድና ንስርሓሉ። ዓለም ክሰምዓና፣ ህዝብና ተስብር፣ ብስርዓት ክርዕድ። እዚ እዩ እቲ ክንሪኦ ዘለና። ስለዚ ሓድነት በብደረጅኡ ዝኸይድ ሓድነት ከነለልዮን በብዝምልከት ሓድነት ከዓኒ በብዝምልከት ክንስርሓሉ። ንኣብነት ኣብ ሓደ ደረጅኡ ናይቲ ሓድነት ተመሳሳሊ መደብ ዕዮ ዘለወን ውድባት ክፈላለያ እንታይ ምኽንያት ኣለዎ? ካብ ባህርያት ናይ ጠባይ ናይ ሰባት ተለይ ኮይኑ ጠባይ ናይ ሰባት ይፈላለየን ይኸውን። ቀዳማይ ቦታ ስለ ዝሕዝ ቅድሚ እቲ ሃገራዊ ቅድሚ እቲ መደብ ዕዮን ከማን ኣነ ፈልጥ ውድባት ኣለዉ ብሓባር ፀኒሐን ተፈላለየን፣ ግን ነፍሲ ወከፈን ነታ ሓባር ደቃ መትከለ ኢለን ይሰርሓላ። ስለምንታይ ብሓባር ኮፍ ዘይበላ ዝብል ሕቶ ግን ናይቶም ሰባት ጠባያት እዩ ፈላለዩ ዘሎ ማለት እዩ። እዚ ከዓ ንዓና ክስቀየና ፀኒሑ ማለት እዩ። ስለዚ ከየንዋሕኩ ምእንቲ ብዙሕ መግለፂ ስለ ዘለዎ እዚ ብሕፅር ዝበለ፣ እቲ ሓድነት ክንብል ከለና ንሕና ብግዜን ኩነታትን ተገሊፁ ነፍሲ ወከፍ መድረኽ ናቱ መዐቀኒ ዝግበረሉ ተዋሂድካ ንሓደ ሓባራዊ ዝኾነ ናይ ሓደ ኩልኻ ዝምልከተካ ብዘይ ኣፈላላይ ምልካት ዝሕግዝ መስርሕ ፖለቲካዊ ቃልሲ እዩ። ስለዚ ብሕፅር ዝበለ እዚ ክብል እየ፣ ናብ ብፃይ ተወልደ ምናልባት ተወሳኺ ክህልዎ ስለ ዝኽእል ከየንውሓ። ወል፣ ሚስጥር ሓድነት እንታይ እዩ እንዲ ድብል ዘሎ ሓይሊ መንእሰይ? መንዳይ ደይቡ። ኣነ ክኸውን ይኽእል እየ፣ ክኸውን እዩ። ኦኬ። ኣይወረድካን ማለት እዩ። ወረዳ። ኦኬ። ሕጂ ወሪዳ ኣላ። ሚስጥር ሓድነት እንታይ እዩ? እዚ ኩሉ ሰብሲ ሓድነት ሓድነት ይብል። እቲ ሚስጥር እኮ ጠፊእና። ከምዚ ኩልና ኢሳያስ ዲክታተር ዲክታተር ንብል እሞ ገሌና ኸ ንኢሳያስ ከዓ ብካልእ መገዲ ከዓ ሓገዝቲ ኮይና ንርከብ። ብምንታይ? በቲ ሃገራዊ መደብ ዕዮ ስለ ዘይንኸይድ ማለት እዩ። ሓይሊ መንእሰይ፣ ሓድነት ማለት ርኢኻ ኣብ ኣካላትና እሞ ንውሰድ። መጀመርያ ናይ ኣካላት ምስ ኣምፀ ወልደ ስላሴ ሲ እቲ ኔጌቲቭ ኤንድ ፖዘቲቭ ዝበሃል ኤሌመንት ምሽ ኣሎ ንሓደ ኣካላት ዝሕዞ ዝኾነ ነገር ኮታ any matter is composed of two elements ይብል፣ ብሓደ ፖዘቲቭ ኤንድ ኔጌቲቭ። እዚኦም ክልቲኦም እንተዘይሃልዮም እታ ነገር ትበሃል ነገር እቲኣ የላን ማለት እዩ። ንኣብነት፣ ሓንቲ ደንጎላ ናይዞም ክልቲ እዚኦም ኤሌመንት ዝሓዘት እያ፣ ዋላ እኳ ህይወት ዘይብላ እንተመሰለት ማለት እዩ። እቲ ኣሰራርሓ ናይ ፍጥረት ከምኡ ዓይነት ማለት እዩ። Matter is just like that፣ ኣይጠፍእን ኣይፍን እዩ ድብል መቸም እቲ ስነ ፍልጠት። ኣብ ኣካላትና ከዓ እንታይ ኣሎ መስለኩም? እዛ ካብ ርእስና ንላዕሊ፣ ካብ ክሳድና ንላዕሊ ዘላ ህዋሳትና፣ ኣርባዕተ ህዋሳት ኣለዋና። እዘን ኣርባዕተ ህዋሳት እዚኣተን ነናተን ስራሕ ዝሰርሓ እየን። ኣብ ሓንቲ ርእስን ኣብ ሓደ ህይወትን ከዓ ኣለዋ። ንሓደ ህይወት ከዓ ዝግብኦ ኣገልግሎት ይህባ። ሕጂ እቲ unity of different people, different items ማለት እንዲ ዝተፈላለያ ክንሰን ዓይኒ ንምርኣይ እያ ስራሓ፣ እዝኒ ንምስማዕ እዩ ስራሓ፣ ኣፍንጫ ንምሽታት፣ መልሓስ ንምስትምቓር፣ ኢድካ ንምድህሳስ ይብል። ነናቱ ስራሕ እናሃለዎ ከሎ ግን ንሓደ ኣካል የገልግል። ስለምንታይ? ኣድላይነት ናይቲ ነፍሲ ወከፍ ነንበይኑ ዝሰርሕ ኣካል ምስቲ ዓብዪ ኣካል ሓደ ኣካል ክገብር ምእንቲ ዝግደደሉ ሕጊ ኣለዎ ስለ ዝኾነ እዩ ማለት እዩ። መርሓባ ኢነርጅያ። ስለ ዝግደድ እዩ ማለት እዩ። ስለዚ እዚ ሓድነት ንብሎ ዘለና ንሕና ሚስጥሩ እንታይ እዩ? ከምዚ ወልደስላሴ ክገልጾ ዝጸንሐ ኣብቲ ትራኸበሉ ነገራት ትግደደሉ ነገራት ከ ኣሎ እዩ። ንኣብነት፣ ቅድሚ ሃየለ እንታይ ይብሉ ነይሮም እዞም ተቃወምቲ ሓይልታት? ገሊኦም ብጎንፂ ይብሉ፣ ብጎነፅ ንምልኣይ ንኢሳያስ ይብሉ፣ ገሊኦም ከዓ ብሰላማዊ መገዲ ይብሉ ነይሮም ማለት እዩ። የት እቲ ርእሰ ኩናት ግን እንታይ እዩ? ኢሳያስ ንምልጋስ እዩ ነይሩ ማለት እዩ። ሓደ ዕላማ ከሎ እዚ ሓደ ዕላማ እዚ ኣብ ውሑድ ነገራቱ ላሕሊሑ ኣሎ። ኣብ ውሑድ ነገራቱ ማለት እንታይ ማለት እዩ? ኣብ ንኢሳያስ ምልጋስ ዝብል ብልሓት ምጥባብ፣ ኢሳያስ ብላዛ ኣይከይድኒ ወይ ከዓ ብምኽሪ ብሰላማዊ መገዲ ኣይከይድኒ ዝብል ሓይሊ ይመፅእ። እቲ ሓደ ሓይሊ ከዓ ኖ ብጎንፂ እንተዘይኮይኑ ኢሳያስ ከምታ ዝመፃ ብኣ ክውቃዕ ኣለዎ እምበር ኣይከውንኒ ይብል ነይሩ ማለት እዩ። ክልቲኦም ግን እንታይ እዮም ዝዛረቡ ዘለዉ? ምልጋስ ናይ ኢሳያስ ዝዛረቡ ኣለዉ። ሕጂ ነዛ ሓንቲ ትሰርሕ እዚኣ ዋላ እቲ ናይ ብሰላም ዝብል ናይ ሰላም ከምፅኣልና ኣይከኣለ፣ ዋላ እቲ ብጎንፂ ዝብል ናይ ጎንፂ ከምፅኣልና ኣይከኣለን። ክልቲኦም እውን ተዋሂዶም እውን ሓደ ጥሙር ዝኾነ ከምዚ ሕጂ ንጭርሖ ዘለና ሓደ ፖለቲካዊ መሪሕነት ዘለዎ ልሳን ከነጥሪ ምእንቲ ሓደ ባይቶ ክፍጠር ኣለዎ ንብሎ ዘለና ኣየገልገለን። ከምኡ ተዝመፅእ ነይሩ እቲ ናይ ሓድነት ሚስጥር ባዕሉ ምተፈልጠ ነይሩ ማለት እዩ። እሞ ሓድነት ስለምንታይ እዩ ደኣ ሓድነት ዝጭርሖ? እንተ ደኣ ዘየራኽብ ሚስጥር ሃልይዎ ክመፅእ ይኽእል ሕቶ። ዘየራኽብ ሕቶ፣ I mean፣ ዘየራኽብ ሚስጥር እንታይ እዩ? ኣብ ኩሉ ሸነኻቱ፣ ኣብ ኩሉ ነገራቱ። ንኣብነት ሓንቲ ዓይኒ ጠፊኣ፣ እታ ሓንቲ ዓይኒ እናረኣየት ክትከይድ ትኽእል እያ ማለት እዩ። ኣፍንጫና ገለ እንድሕር ድዕምስ ኢሉ በዚ ጥይቷ ክንደይ ድዕመስ ነይሩ። የት ግን ተተንፍስ ብገለ ጌርካ፣ ብሕክምና ድዩ ብጥገና ጌርካ። ኮታ እዝኒ እንድሕር ጸሚሙ ከዓ ገለ ትገብረሉ ብልሓት መስምዒ መፂኡ ኣሎ ሕጂ ማለት እዩ። እቲ ስራሓት ግን ነቲ ሙሉእ ኣካላት ናይተን ኣርባዕተ ህዋሳት ወይ ሓሙሽተ ህዋሳት ክግልገል ዝግብኦ ዝነበረ ኣካላት ካብ ስርሑ ዓዲ ይወዓለን። ምክንያቱ በተን ዝተረፋ ናይ ሓድነት ኣሰራርሓ ከዓ ሰሪራ ኣላ እታ ህይወት ማለት እዩ። ሕጂ ንብል ኣለና ንሕና እምበኣርከስ ንኢሳያስ ምልጋስ ብዝኾነ ይኹን መገዲ፣ ብዝኾነ ይኹን መገዲ፣ under any circumstance ዝብልዎ ነገር ማለት እዩ። ትሕቲ ዝኾነ ይኹን ኩነታት ከልግስ ኣለዎ ዝብል ይመፅእ። ትሕቲ ዝኾነ ይኹን ኩነታት ክብል ከሎ ሓደ ሓይሊ ብሓይሊ ብጎንፂ ዝብል ብልሓት ረኺበ ኣለኹ ኢሉ ክመፅእ ከሎ ነታ ብልሓት እቲኣ ክንዲ ብሓባር ኮይንካ ተዋሲእካን ተላዚብካን እሞ ውሽጣዊ ነሻጣን መርሚርካን ኣብ ናይ ሓባር ነጥቢ በፂሕካ ብኣ ክንዲ ምኻድ ካልእ እንተታት ይመፅእ። እዚኣ ደኣ እሞ፣ እዚኣ ደኣ እሞ፣ እዚኣ ደኣ እሞ፣ እዚኣ ደኣ እሞ ይመፅእ ማለት እዩ። እዚ ሕጂ ሚስጥር ናይ ሓድነት ኣይኮነን። እዚ ሚስጥር ናይ ዘይምስራሕ እዩ። ውፉይ ኮንካ ናይ ዘይምቕራብ፣ ኣብ ጉዳይካ ትብዓት ዘይምህላው ማለት ጥራሕ እዩ። ስለምንታይ እምበኣር ከስቲ ሓድነት ኩሉ ግዜ ንቕዝመሉ ዘይፍፀም ዘሎ እንተበልና፣ ዘይ ምኽንያታዊ፣ ብዘይ ምኽንያታዊ መገዲ፣ ብዘይ ስነ ፍልጠታዊ መገዲ፣ ብቀሚሽ ኣደይ ሓንኩልኒ ዝብል ምዃኑ ንፈልጦ ኣለና ማለት እዩ። ኣብ ግብሪ ምስ ከድና ማለት እዩ። እዚ ዋላ እውን ምኽንያት እንተሃለዎ፣ እቲ ምኽንያት እቲ ልዕቲ ናይ ሓድነት ዘይምግባር ኣይኮነን ዓቕሙ ወይ እውን ተደላይነቱ። እቲ ሓድነት ምግባር እንተወሓደ ተወሓደ ብስሙር ግባር ደረጃ ክትሰርሕ ትኽእል ኢኻ። ንኣብነት ንሕና ኣብ ሜዳ ከለና እንታይ ኢልና ነርና? ኩሉ ነገር ምስ ተሳኣነና፣ ኩሉ ነገር ምስ ኣበዩ ህዝባዊ ግንባር፣ ዋላ ብስሙር ግንባር ደረጃ እውን ንስራሕ እንዶ ኢልና። ንኣብነት እዝክር ኣነ ኣብ መረብ እናተዋጋእና ከለና 78 ዳግማይ መፂኡ ፀላኢ ማለት እዩ፣ ከጥቅዓና ከሎ እሳቶም ኣብ ደቀ ምሓረ ነይሮም። ንዑ እንዶ ገለ ግበሩ፣ ንዑባ ገለ ንግበሩ፣ ወስወስ ንበሎ ፀላኢ ዳግማይ ከይኣቱ ንኤርትራ እናበልናዮም ከለና ንሕና ይንኽእልን ኢና ዝብል ዕላማ ሒዞም ኣብዮም ማለት እዩ። ምስ ኣበዩ እቲ ናይ ሱማር ትሕዝቶ ማለት እየ ሕጂ ዝገልጽ ዘለኹ፣ መገልገለ ነይሩ ባህላ እየ። ሓደ ግንባር ተዝሽፍኑልናስ መገልገለ ነይሩ፣ ጸላኢ እውን ኣይምኣተወ ነይሩ ማለት እዩ። ዋላ በታ ዝተሓተት ከተገልግል ትኽእል፣ ዓዲ ከተእትወካ ትኽእል ስምምዕ፣ ሕጂ እውን ዘይሰማማዓልና ዘለና ብኸምኡ ኢና ንበኩር ዘለና ክብል ደልየ እየ። ሽዑ መንደፈራ ኣትዩ ጸላኢ ደቀ ምሓረ ገዲፎሞ ኮይዶም። እንታ ኮንኩም ደኣ ደቀ ምሓረ ገዲፍኩሞ ተተባህለ ከዓ ዘይከውን ምኽንያት እዩ ዝወሃብ ኩሉ ግዜ። ክሲ ኮነን ሕጂ ዝዛረቦ ዘለኹ። ስለምንታይ እቲ ስሙር ግንባር እውን ደይሰርሐ እየ ዝዛረብ ዘለኹ። መንደፈራ ስለ ዝኣተወ ጸላኢ፣ ንሕና ንደቀ ምሓረ ክንከላኸለላ ኣይንኽእልን ኢና ኢሎም። ዝገርም ግን ህዝቢ ኤርትራ ዝፈልጦ ነገር ሓቂ ኣሎ፣ ሓደ ግን ዘይመዝኖ። ደቀ ምሓረ ቅድሚ መንደፈራ ምውፃእ እያ ሓራ ኮይና። ኣብ 78 መንደፈራ ነፃ ከይወፀት ኮላ ደቀ ምሓረ ቀዲማ ወፂኣ። ኣብ መንደፈራ ዝፀላእ ኣሎ ማለት እዩ ብካልእ ኣዘራርባ። እንታ ኮይኖም ደኣ ሽዑ ውፅኦማ ነፃ ደኣ? ምክልኻል እኮ ቀድል ከዓ ካብ ነፃ ምውፃእ። ነዚ ክገብርዎ ዘይከኣሉ ነቲ ናይ ሓድነት ዘይምቕባል እዩ፣ ዋላ እቲ ስሙር ግንባር ዘይተቐበልዎ ምዃኖም ማለት እዩ። ላይክዋይዝ ሕጂ እውን እንታይ መፅእ ይገጥመና ኣሎ መስለኩም ኣሕዋት? ኣብ ናይ ህዝባዊ ጉዳያት፣ ኣብ ሕቶ ሃገር ጉዳይ ሳክሪፋይ ትገብሮ ነገር ኣሎ። ከምቲ ሕጂ ኣብ ወፃኢ እንታይ ክገልፅ ፀኒሑ ወልደስላሴ፣ ዋላ ተፃረርቲ ተኮይኖም ዋላ ተቃወምቲ እንድሕር ኮይኖም ኣብቲ ንሃገር ዝምልከት ዘበለ ግን ናይ ሓባር ድምፂ ኣለዎም፣ ናይ ሓባር ውሳነታት ይውስኑ። እቲ ዲሞክራሲ ናይ ውሑዳት እውን ኣገልጋሊ እዩ ዝበሃል ነገር ኣሎ እዩ። ድምፂ ብዙሓት ይስዕር ክብል ከሎ ድምፂ ውሑዳት እውን ይጥፋእ ማለት ኣይኮነን። ኣብቲ ባይቶ ምስ ኣተዉ ግን እታ ሃገር እናኸደት ኮላ ግን ኣብ ገለገለ ፀገማት ክፍጠር ከሎ እቶም ኦፖዚሽን ፓርቲ ዝበሃሉ ወይ ከዓ ተቃወምቲ ሓይልታት ዝበሃሉ ብድምፂ ዝተዓብሉ ድምፆም ናይ ምስማዕ ነቲ ክግበር ዘለዎ ሃናፂ ተግባራት ግን ኩሉ ግዜ ይፅሕፉን የቕርቡን ይማጉ ኣብቲ ባይቶ። ናህና እዚ ባህሪ እዚ ክለምድ ኣይከኣለን። ዝውድባትና ይኹን ዋላ ዝኩሉ ሓይልታትና ዋላ ንሕና ህዝቢ ኤርትራ እውን ከም ህዝቢ ሲቪል ህዝቢ እውን ከምዚ ዓይነት ሕቶታትን ከምዚ ዓይነት ተረድኦታትን ሃሊና ነዘን ተቃወምቲ ሓይልታት ከነገድደን ንኽኣላሉ ሰዓት እውን ኣይነበረን ማለት እዩ። ሕጂ እውን የሎን ገና። እንተኾነስ ንሓሚ ደኣ፣ እንተኾነስ ንሓሚ ደኣ ማለት እዩ። ስለዚ እቲ ሓድነት ዘይረጋገፅ ዘሎ ግና ከዓ ኩላና ንጭድረሉ ንጭርሓሉን ስለምንታይ እዩ ንዝበልካዮ ሕቶ፣ ነዚ ሓድነት እዚ ብተደላይነቱ ንናይ ሃገር ሕቶ ምምላሽ ዘይረአ ስለ ዘሎ እዩ። ገለገለ ነዚ ዝኣምኑ ኣለዉ፣ ገለ ነገር እዚ ክኸውን ኣለዎ ዝብሉ ኣለዉ። ገለገሊኦም ከዓ ከምዚ እንተኾነ ከም ዝተኾነ ኩሉ ክማልኣሎም ይደልዩ ኣለዉ። ኩሎም ነገሩ ማለት እዩ። ኩሉ እሳቶም ዝደልይዎ፣ ኩሉ እሳቶም ዝምነይዎ ከም ኣለዎ እናበሉ ይኸዱ ኣለዉ ማለት እዩ። ኖ ሪዝን። ሕጂ ንኣብነት ካብዚ ባይቶ ዝወፅሉ ምኽንያት ዋላ ሓንቲ ምኽንያት ኣይነበረን። ምኽንያቱ እቲ ባይቶ ማለት ከም ውድብ ናይ ገዛኻ ናይ ብሕትኻ ውድብ ኣብ ውሽጥኻ ክትሰርሕን ክትንቀሳቐስን ትኽእል ኢኻ። ኣብ ውሽጢ እቲ ባይቶ እናሃለኻ ከለኻ ኣብቲ ባይቶ ዘውፅኦ መደብ ዕዮ ከዓ ግን ምእዙዝ ክትከውን ኣለካ። ዋላ እውን ኣብቲ ናይ ውድብካ እንድሕር ደኣ ድሕትት ነገር ኩነታት መፂኡ እሞ ናይ ባይቶኻ ቀዳምነት ዘድልዮ ነገር እንድሕር መፂኡ ነቲ ባይቶ ኢኻ ተቐድም። ነዚ ክኣምኑ ይደልዩን እዮም ማለት እዩ። ነዚ ክኣምኑ ስለ ዘይደልዩ ናይ ሓድነት ሚስጥር እቲ ትኽክለኛ ትርጉሙ ዘይኮነስ ብኣድላይነቱ ዘይኮነስ ዝካየድ ፀንሐ ብዘይ ኣድላይነቱ ዘይናቱ ትርጉም እናተዋህበ ብቐመሻ ኣደይ ሓንኩልኒ ዝካየድ ስለ ዝነበረ ጥራሕ እዩ ማለት እዩ። እሞ ሓድነት ማለት ተነፃጊ ቲዮሪ ኣይኮነን። ሓድነት ማለት ቁኑዕ መስርሕ እዩ። ፖለቲካዊ ቀይዲ እዩ። ፖለቲካዊ ቀይዲ እዩ። ፖለቲካዊ ቀይዲ ከዓ ፖለቲካዊ ፍታሕ ክገብር ዝኽእል ብዝታሕተ ነጥቢ ትራኸበሉ ተኾንካ ዋላ በቲ ዝተሓተ ነጥቢ ትሰርሓሉ ነቲ ወድዓዊ ኩነታት ንምምላሽ እዛ ዘለናያ ሰዓት ሕጂ እዚኣ ብዝተሓተ ነጥቢ እውን ክንግባና እያ። ብዝተሓተ እንተወሓደ ኩላህና ነዚ ምስ ኣብይ ዝገብሮ ዘሎ ምስጢራት ናብ ዳግማይ መግዛእትታት ናይ ምእታው ሓደ ቅልፅም ክገብር ኣለና። ኢቭን ዋላቶም ህግደፍ ዝበሃሉ እውን እኮ ክልብሙ ዝግብኦም ሰዓት እዩ ነይሩ ማለት እዩ። ስለዚ እዚ ናይ ሓድነት ምስጢር እምበኣር ብኣገልግልነቱ ወይ ከዓ ብኣጠቃቅምኡ ኣብ ቁም ነገሩ ኣወዓዕልኡን ንምጥቃም ድልውነት ስለ ዘየሎ እዩ። There is no readiness for such kind of program። ድልውነት የለን፣ ብቑዕነት የለን፣ ሕራይ ናይ ምባል የለን። እሞ ከዓ ዘይሃሲ ክንሱ፣ ዘይጎድእ ክንሱ፣ ኣዓዋታይ ክንሱ። ስለዚ ምስጢር ናይ ሓድነት እዚኣ ኮይና ትስማዓና ኣነ ኣብ ርእሲ እቲ ወልደስላሴ ሓወይ ዝገለፆ ማለት እዩ። ማይክ ፍሪ፣ ናብ ካልእ ክንቅፅል ንኽእል ኢና ወይ ከዓ ተለይ በሪሃ እውን ክትሓተና ትኽእል ኢኻ ሓይል መንእሰይ። ኦኬ፣ ታንክ ዩ ኣጋይሽና። ታንክ ዩ። እወ፣ ምስታ ካልኣይቲ ቀሪበያ ዘለኹ ሕቶ ብዝያዳ ክትበርህ ትኽእል እያ። ፀገም ኣይኮነን። ናይ መጠረሽታ ሕቶ እያ እውን ክትከውን ካብዚ ገዛ። ኣይተሓዙለይ ኣብ ሪጋ ዘለኹም ክትፅመሙኒ ተስፋ ገብር። ስማዕ ተለኹ ምልክት እሞ ተኸታተልትን። ሶሪ። ኦኬ፣ ስማዕ ተለኹ እሞ ክቡራት ኣሕዋት። ኦኬ፣ ታንክ ዩ። ኣቦና ኤነርጂያ፣ መርሓባ፣ መርሓባ። ኣብዚ ሃገራዊ ዲሞክራሲያዊ ባይቶ ካልኣይ ጉባኤኡ ዝገበረ ብረት ዝዓጠቓ ውድባት ኣለዋ እንተኮይነን ኣብዚ ባይቶ እዚ እንተለዋ ኮይነን እዘን ብረት ዝዓጠቓ ነዚ ወታደራዊ ቃልሲ ዝካየድ እዚ ተመሪፁ ዘሎ ኣብዚ ጉባኤ ተመሪፁ ዘሎ ማእከልነት ወይ ኣቦ ወንበርነት ብኸመይ የማእክሎ? ነዘን ብረት ዓጢቐን ዘለዋ ውድባት ኢና ዝብላ ብኸመይ እየን ዝምእከላ? በዚ ባይቶ እዚ ድየን ዝምእከላ ወይሲ ብውድባተን እየን? ኣብዚኣ ቁሩብ ክስታይ ክትገብሩ ተኽኢልኩም ክቡራት ኣጋይሽ። ድሓን ኣብ መልሲ መዓቡን ሕፅር ሕፅር ኣቢልኩም ዋላ እንድሕር ከድኩም ክስታይ ክኸውን ይኽእል እዩ። ተረዲእኩም እንተኾንኩም፣ ሕማቕ ኣለኹ፣ I think ስማዕ ኣለኹ። ኣጋይሽ፣ ተረዲእኩም እንተኾንኩም ሓፃር እያ ትሕቶ። ኣብዚ ውዕሎ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ብረት ዝዓጠቓ ውድባት ኣለዋ እንተኾይነን ወይ ምንቅስቃሳት፣ እሞ እዚ ባይቶ እዚ ከም ማእከልነት ናይ ሓባር ስራሕ ኣቒሙ ካብ ሃለወ ብኸመይ እዩ ዝመሓደር? እቲ ወታደራዊ ክፍልታት ኣብዚ ሓድነት እዚ እንታይ ዓይነት ኣጀንዳ እዩ? መን እዩ ዘመሓድሮ? እቲ ኣቦ ወንበራት ወይ ማእከልነት ናይዚ ባይቶ ሙሉእ ክስታይ ድዩ ዘለዎ? ወይሲ ነዚኣ ቁሩብ ክስታይ ክትገብርዋ ተኽኢልኩም? ታንክ ዩ። ጽቡቕ ሕቶ ዝውን ክቡር ሓድነት፣ መንእሰይ ሓይሊ ሓድነት፣ ሶሪ፣ ሓይሊ መንእሰይ። ብልክዕ እዚ ከም ነጥቢ፣ ናይቲ ጉባኤ ኣጀንዳ ኣይዝከረንን፣ ምናልባት ኣይተወርዘኒ እዩ ኮይኑ፣ ተዘርበሉ እሞ ብዛዕባኡ ተወሳኒ ዝኾነ ይኹን፣ የለን ካለን ኮይነ ስምዓኒ። ግን ሓደ ነገር ብፕሪንሲፕል ጥራሕ ኣብዚ ኣነ እንተ ደኣ እተን ብረት ዘለወን ዝበሃላ፣ መን እያ ዘለዋ ብልክዕ ኣይፈልጥን እየ። ካብዘን ውድባት እዚኣተን ግን ኣሚነን እንድሕር ዝኣትዋ ኮይነን፣ ልክዕ እቲ ባይቶ እዩ እዚ ኣባላት ባይቶ እዮም ክምልስዎ ዝሕቶ እዚ። ንሕና እውን፣ ብቐጥታ ዝምልከተና ወይ ከዓ ዝብለና ኣይኮነን፣ ግን ኣነ ካተ እየ ዝምልስ ዘለኹ ሕጂ ፕራይቨትሊ። ኣነ ይብልትያተን፣ ውሽጣዊ ጉዳያተን እዩ ኮይኑ ክተርፍ እምበር ባይቶ ንሚሊተሪ ዝምልከት ስራሕ ክሰርሕ ኢሉ ዝተለሞ ወይ ከዓ ንዘውፅኦ ቤት ፅሕፈት ይኹን ወይ እውን መደብ ዕዮ የለን። ስለዚ ምናልባት ከም ትብሎ ዘለኻ ሓይሊ ሓድነት እንተ ደኣ ኣልዩ ኮይኑ፣ ሓይሊ መንእሰይ፣ እቲ ውድብ ንሩ እዚ ክኸውን እንድሕር ኣሚኑ ኣትዩ፣ እቲ ሚሊተሪ ጉዳይ ናቱ ናይ ግሉ ጉዳይ እዩ ኮይኑ ዝተለ ኮይኑ ይስምዓኒ። ምክንያቱ ባይቶ ንሚሊተሪ ዘለዋ ብሚሊተሪ ደረጃ፣ ንሚሊተሪ ዘይብላ ብሚሊተሪ ደረጃ፣ ብዘይ ሚሊተሪ ዓይነት ከመሓድር ዝሰርዖ ስርዕ የብሉን። ክልተ ዓይነት ሲስተም ዝሓዘ ምምሕዳር እዩ ማለት እዩ። ስለዚ፣ ኣይፈልጥ ከም ውድባት ዝኣተዋ ኣብ ሚሊተሪ ምንቅስቃስ ምህላወን ዘይምህላወን ግን ናተን ናይ ግለን ናፃ ምንቅስቃስ ክኸውን ይኽእል ወይ ናፃ ምርጫ ክኸውን ይኽእል ዝብል ዕግበን ብሕፅር ዝበለ ግን፣ እዚ ናተ እዩ። ኣባላት ባይቶ ምናልባት ብካልእ ክምልስዎ ምኽኣሉ ነይሮም። ግን ከም ዝወዓልኩ ግን ነዚ ጉዳይ ምልከት እውን ዝሰማዕክዎ ስለ ዘየለ ብናተይ መዐቀኒ ጥራሕ የቐንየለይ። ናብ ብጻይ ተወልደ ምናልባት፣ ዝያዳ ሓበሬታ፣ ናይ ሓበሬታ ጉዳይ ማለት እዩ። እምበር ክሰግሮ ንኽእል ኢና እዚ እውን ነርና። ኦኬ፣ ታንክ ዩ ክቡር ጋሻና ኣቶ ተወልደ እውን ተወሳኺ ገለ ተለኩም? እወ፣ ብፍላይ ሓፃር እውን ተወሳኺ ኣለና። እወ፣ ኣለዋ እንድሕር ኮይነን ሲ ካብተን ንፈልጠን ብረት ዝዓጠቓ ዋላ ገለ ክልተ ሰለስተ ምጠቐስኩልኩም ነይረ። ንኣብነት ምንቅስቃስ ዓፋር፣ ምንቅስቃስ ኩናማ፣ ደምሓኩኤ፣ ምንቅስቃስ መንእሰይ ሕቶ እውን ኣሎ ገለ ምንቅስቃሳት ብውልቀ ሰብ እውን ክሳተፎ ይከኣል እዩ ዝብል ስለ ዝነበረ ኣብቲ ጉባኤ እቲ ብውልቀ ይከኣል እዩ። ኣብቲ ጉባኤ ዝተሳተፈ ዘበለ መሰሉ እዩ። ኣብቲ ጉባኤ ዝተሳተፈ ዘበለ ብምሉኡ ኣባል ጉባኤ ስለ ዝኾነ ናቱ መሰሉ ከዓ ብጉባኤ ደረጃ ስለ ዝተሓለወ ዝኾነ ድምፅላ ሓይል መንእሰይ ድምፅላ። ኦኬ፣ ኮርደ፣ ኦኬ። መቃልሕ ትገብር ኣላ፣ መቃልሕ። ኦኬ፣ ባይቶ ከም መደብ፣ ከም ፕሮግራም ናይ ሚሊታሪ ጉዳይ ተላዚብሉ እዩ። ተላዚብሉ እውን ሓደ ቤት ፅሕፈት ከፊቱ ኣሎ። እሱ ከዓ እንታይ እዩ? ቤት ፅሕፈት ፀጥታን ወታደራውን ዝብል ቤት ፅሕፈት ኣለዎ። ሕጂ እተን ከምቲ ዝበልናዮ እቲ ባይቶ እኩባት ናይ ውድባት እዩ። ገለ ውድባት ዘለወን ኣለዋ፣ ተዓጠቃ ኣለዋ፣ ደይውረዳ ስጋዕ ሕጂ። ገለ ውድባት ከዓ ዘይተዓጥቃ ኣለዋ። ብምርጫ ናይቲ ውድባት ስምምዕን ሙሉእ ምትእምማን ኣብ ልዕሊ ባይቶ ዘለዎ፣ እቲ ባይቶ እውን ከም ናቱ ዕጡቕ ሓይሊ ክፈልጠን ይኽእል እዩ፣ ነተን ኣብ ውሽጢ ባይቶ ዘለዋ ማለት እዩ። ብዝተረፈ ግን እቲ ቀጥታ ትእዛዝን ቀጥታ መደባትን ካብ ናይ ባይቶ ክመፀን ኣይክእልኒ ኣንለስ እተን ውድባት ባዕለን እንተዘይፈቒደን። ሕጂ ገለገለ ውድባት ኣብቲ ባይቶ ዘለዋ፣ ንኣብነት ዓፋር ምሳና ተሳቲፋ እያ፣ ኣብቲ ጉባኤ እውን ኣላ፣ ኣባልነት ኣለዋ ማለት እዩ። ካልኦት እውን ክህልዋ ዝኽእላ ነገራት ኣለዋ እየን። እንተ ደኣ ብረታዊ ቃልሲ የሰላስላ ገና ብረተን ዘይወረዳ ኮይነን ከዓ ናይቲ ውድብ ምምፃእ ናብቲ ባይቶ እንተላይ ነቲ ኩሉ ትሕዝትኡ ሒዙ ከም ዝመፅእ ዘሎ ርግፅ ነገር ማለት እዩ። ስነ ፍልጠታዊ ዘንተመጎት ማለት እዩ። ከም መደብ ወጃሃይ ወይ ከዓ ከም ኣዛዛይ ኮይኑ ባይቶ ግን እዚ ግበሩ ከም ዝግበሩ ክብል ዝኽእል ኣይኮነን። ኣብ ትሕቲ ፍቓድ ናይተን ክለን ውድባት ኣብኡ ዝኣትዋ ብረታዊ ዕጥቂ ዘለወን ሙሉእ ፍቓደኝነት ጥራሕ ክህሉ ኣለዎ ብዝብል ኢና ንምልሾ። እምበር ከም ፕሮግራም ኣለዎ እዩ። ኣብቲ መደቡ ተኻቲዕናሉስ ተዛሪብናሉስ ናይ ፀጥታን ወተሃደራውን ዝብል ቦታ ኣሎ እቲ ናይ ባይቶ ከም መደብ ማለት እየ። እዚ እቲ ህልው ኩነታት ናይቲ ብረታዊ ቃልሲ ክንምልሾ ንኽእል ከም ባይቶ። ኦኬ፣ እማ ኣለኹ። ኦኬ፣ እቲ መሪሕነት ናይ ባይቶ ወይ እቲ ባይቶ ባዕሉ ብመሰረቱ ዝኾነ ዓይነት ክስታይ የብሉን ማለት፣ ከምዚ ፌደራላዊ ባይቶ ዓይነት ማለት እዩ። ኩሉ ውድባት፣ ምንቅስቃሳት፣ ውልቀ ሰባት ነብሶም የመሓድሩ። እቲ ባይቶ ወይ እቲ ዝቀውም ማእከልነት ኣብ ምንታይ እዩ? እቲ ናይ ሓባር ስራሕ ዝበሃል ሲ ኣብ ምንታይ እዩ? ኣብ ቁጠባ ድዩ? ኣብ ወታደራዊ ድዩ? ኣብ ዲፕሎማሲ ድዩ? ኣብ ፖለቲካ ድዩ? እቲ ናይ ሓባር ረቋሒ ዝበሃል ማለት እዚ ማእከልነት ዝቆመስ ገለ ክስታይ ክህልዎ ኣለዎ ማለት እዩ። ፎርማሊቲ ክስታይ ኣልያንስ ኮንካ ምፅናሕ ከም ስእሊ ኣይኮን። ኣይ ቲንክ ንጥፈታት ክህልዎ ናይ ግድን እውን ስለ ዝኾነ እዚ ተኣኪቡ ዘሎ ሓይሊ ንኸወሃህዶ ሙሉእ ሕጋዊ ክስታይ ተዋሂብዎ ኣሎ። ካብዚ ኩሉ ምንቅስቃሳት ዘሎ ዓቕምታት ነቲ ተመሪፁ ኣሎ። እዚ ሕጂ እንድሕር ሙሉእ ክስታይ ዘይብሉ ኮይኑ ኣብዚ ዘሎ ቅርንፋት፣ ኣይ ቲንክ ቅድሚ ሕጂ እውን ከምኡ ዓይነት ክስታይ ስለ ዝነበረ ኢለ እንደ ልዕልያ። ኣይ ሆፕ ግን እዚኣ ሕቶ እዚኣ ብኻልእ መልክዕ ኢላ ካብ ኣብ ሪጋ ሒዞም ዘለዉ ክትመፅእ ንእግሪ መገድኹም ሽዑ ከም ተወሳኺ ክስታይ ትገብሩላ። ጎተና ሓውና ኣለኻ ዶ? ንገዛ ክንሰግና ናብ ተኸታተልትና ዕድል ክንህብ ኢና። ብወገን ገዛ ሕድሪ ጀጋኑን ኣብዚ ዛዚምና ኣለና ሕቶና። ጎተና ኣለኻ ተኾንካ ዝበልክዋ ምስቲ ዝመፅእ ጌርኩም መሊእኩም ኣብ ግምት የእቲኹም ክስታይ ክትብዋ ትኽእሉ ኢኹም። ጎተና እንተዘየለ እስከ ጎተና ሓውና ትሰምዓኒ እንተለኻ ጎተና፣ ጎተና እንተለኻ፣ ጎተና እንተዘየለ ሃፒ ኤ ኣለኻ ዶ? ሃፒ ኤ ኣለኻ ተኾንካ ፕሊስ ኣብ ሪጋ ዘለኹም ምልክት ሃቡና ፕሊስ። ክትፅሕፉ ስለ ትኽእሉ ኣብ ሪጋ ዘለኹም ትሰምዑኒ እንተለኹም ምልክት ሃቡና። ሃፒ ዋን፣ ኦኬ። ክትሕዛ ትኽእል ኢኻ ማይክ። እስማዕ ኣለኹ ድየ? ሰላም ሰላም። ሓደ ሓደ እስከ ግበሩለይ ኣሕዋት። ኦኬ፣ ከመይ ሰላም ድዩ ኩሉ? እንካዕ ደሓን መጻኹም ኣጋይሽና ከዓ። ኣብዚኣ ንምሕታት እንዲ ኣብዚ ናይ ማለት ከም ሓሳብ ነዚ ናይ ለውጢ ኩሉ መንእሰይ ተሲኡ ዘሎ ሲ ነዚ ማለት እዞም ናይ ቀዳሞት ዝነበርኩም ናይ ጀብሃ ዲኹም ማለት ብክስታይ ኢኩም ኩን ኣነ ጃስት ግን ነቲ ለውጢ ንኢሳያስ ሲ ተሓዋወሰ ኮይኑ ኣሎ እቲ ህይወት ኣሎ ዶ? ኣብዚ ደቂ 40 ማለት እዚ ሕጂ ዝተማህረ ብኩሉ ነገር ዝተማሂሩ ደበለ ኣብ ንእሽተይ ወለዶ ተነመሓላልፎስ ብጣዕሚ ጽቡቅ ነይሩ ኮይኑ ዝስማዓኒ። ምክንያቱ ዋላ ኣብታ ኤርትራ ንሪኣ ዘለና ሲ ደቂ 70 ደቂ 80 ገለ እዮም ሒዞማ ዘለዉ ነቲ መድረክ። ንእሽተይ ትበሃል የብሎም። ኣብዚኣ እውን ከመይ እያ ትረአ ዘላ ማለት እቶም ንኣሽቱ ወለዶስ ንምንታይ እቶም ተመክሮ ዘለኩም ከዓ ነቶም ንኣሽቱ ወለዶ ኮርስ ኣውሲድኩም ድዮም ገለ ኣውሲድኩም ድዮም ባዕልኹም ንኣለኹም ከዓ ነበልኩም ነስራሕኹም ነቲ መገዲ ማለተይስ ተሓላለኸ እዩ ዘሎ እቲ ህይወት። ከምኡ ከዓ ንነጋሽ ክሓቶ ደልየ ኣብዛ ናይ ዶብ፣ ኣብ ዶብ ዘሎ ናይ ሕዳርብ ገለ መለሲ ተገዲዱ ትግርኛ ዝዛረብ ዘሎ ገለ ገለ ኢልካ እሞ ከመይ ይኸውን ማለተይሲ፣ ትግርኛ ተዛረብ ኢሉ ብሓይሊ ዘዛረቦ ነገር ኣሎ ድዩ? ኣብኣስ ከተብርሃለይ ከዓ ይምነ። Thank you. Mic free. ሓንቲ ዘይተሓተት ሕቶ እኳ እባ ዘይተባህለት ሕቶ ሓቲትካ ኣለኻ። እዛ ናይ ትግርኛ ገለ ትብል መዓስ ደኣ ተባሂላ ደኣ? ነጋሽ ከዓ የለን ባይዘወይ ኣብዚ። ይቕረታ ክቡር ሓው። ዘለና ኣብዚ ወልደ ስላሰን ተወልደ ሃብተ ብሓዘት ዝኣትዩ ዘሎ ማለት እዩ። ወልደ ስላሰ ከዓ ብሸውሃት እዩ። ኣጀንዳና ብዛዕባ ናይ ሃገራዊ ባይቶ ዝገበሮ ጉባኤ ስለ ዝኾነ ኣብ ከምዚ ናይ ዶባት ገለታት ዝመጽእ ናይ ቋንቋ ድዩ ናይ ገለታት ገለ ምናልባት ዘይንፈልጦ ስለ ዝኾንና ሲ፣ ቦታ ናይ ምምላስ ከዓ ዓቕሚ ኣይክህልወናን እዩ ማለት እየ። ካልእ ምስታ ናይ ሓይሊ መንእሰይ ድምር ኣቢለ ክምልሻ ጸቢቐ። ሓይሊ መንእሰይ ስቲል ሕጂ እታ ሕቶኻ እውን ኣብ ሓደ ናይ ጠልጠል ዝበለት ነገር ኣይኮነትን ዘላ። እንታይ ኢልና ነርና መስለካ? እተን ውድባት ብእምነተን ብምሉእ ዕግበተን ማለት እዩ ኣብቲ ባይቶ ተጸንቢረን። እዚ ባይቶ እዚ ፖለቲካዊ ውድብ እዩ፣ ፖለቲካዊ ባይቶ እዩ። ፖለቲካዊ ጉዳይ ከዓ የሰላስል። እዚ ፖለቲካዊ ባይቶ እዚ ናይተን ውድባት ዕጡቓት ውድባት ኮይኑ እዩ ቆይሙ ነይሩ እቲ ቀደም። ሕጂ እተን ዕጡቓት ውድባት ብኩሉ ነገራተን እየን ኣብዚ ባይቶ ክኣትዋ ዝግበአን። ውዒለን ሓዲረን እውን ሓደ ሃገራዊ ሓይሊ ከጥርያ ይግበአን ነይረን። ሚሊታሪ ማለት እየ። ሚሊታሪ ሓድነት ዘረጋገፀ ሚሊታሪ ሓደ ወታደር ክገብራ ይግበአን ነይሩ ማለት እዩ። በቲ ዝረኣናዮን ዝሰማዕናዮን ኩሉ ምቁስሳላት ገለመታት ግን ኣብ ስራሕ ከይወዓልና ከለና እቲ መድረኽ ቀዲምና ኢትዮጵያ ጉዳይ፣ ምስተን ሓይልታትናን ምስተን ዕጡቓትናን እናሃለና ከለና ነቲ ሓድነት ስለ ዘይረጋገፅናዮ ኣብ ባይቶ እውን ብዙሕ ጥርናፈና ስለ ዘይሰመረ እቲ ናይ ባይቶ ፀገማት ዝገጠሞ እውን ኩሉ ነገር ከፈፅም ዝኽእል ነገር ዘይምህላው ነቲ ድልየት ዝነበረ ሓደ ሰራዊት ናይ ከም ሓደ ባይቶ እንድሕር ቆይምካ ሓደ ሰራዊት ከዓ ክትገብር ኣለካ ንዝብል ኣዕቢርዎ እዩ ማለት እዩ፣ ወይ ከዓ ኣይሓገዞን። ሕጂ እውን እንተኾነ ከምቲ ዝበልኩኻ እዘን ብረታዊ ቃልሲ ኣለወን ዕጡቓት ኣለወን ዝበሃላ እንድሕር ልየን ኮይነን እሞ እምነተን ከዓ ምስዚ ባይቶ እዚ እንድሕር ኮይኑ እቲ ባይቶ ናይ ሚሊታሪ ፕሮግራም ምስቲ ጸጥታን ወተሃደራውን ዝብል ፕሮግራሙ ኣለዎ እዩ። ምስአን ከመይ ገይሩ ከወሃህዶ ከም ዝኽእል መደባት ኣለዎ፣ ክዕድም እዩ፣ ምስኣታተን ከዓ ክረዳዳእ እዩ ማለት እዩ። ግን ክንፈልጦ ዝግባአና ሕጂ እዚ ጸጥታዊ ሸነኻት ኣብ ኢትዮጵያ ዘሎ ፈጺሙ ንከምዚ ዓይነት ዝኣመሰለ ጉዳያት ኣይክፈቅድን እዩ። ምኽንያቱ፣ ወያነ ይኸልኡና እዮም ማለት ዘይኮነስ እቲ ኩሉ ርክባትና ናይ ወታደራዊ ርክባትናን ቦታናን ባይታናን ማለት እዩ ምስቲ ዶብ ናይቲ ወያነ ስለ ዝዛመድ ወያነ ኣብዚ እዋን እዚ ከዓ ነቲ ናታቶም ናይ ፌደራላዊ ሕቶ ብኣብይ ዝምራሕ ዘሎ ኣብ ናይ ሓድነት ጉዳይን ኣብ ናይ ሰላም ናይ ኤርትራን ኣይተኣምኑን ኢኹም እናበሉ ይሕመዩ ስለ ዘለዉ ወይ እውን ናይ ምኽርዳን ባህርያት የርእይዎም ስለ ዘለዉ ነዚ ጉዳይ እዚ ተቢዖም ንዓና ከም ብረታዊ ቃልሲ ናይ ምስልሳል ናይ ቀጻልነቱ፣ ግሪን ላይት ክቡና ኣይክእሉን እዮም ማለት እዩ። ስለዚ ከም ፕሪንስፕል ክኸውን ዘለዎ ጉዳይ ኣብ ባይቶ ዝኣመና ውድባት እቲ ወታደረን እውን ኣብ ትሕቲ ባይቶ ክኸውን ብምትሕብባር ማለት እዩ ብኻልእ ኣዘራርባ። ምኽንያቱ ኣብ ፖለቲካ ጥራሕ ኣይኮናን ንወሓሓድ ዘለና ወይ ከዓ ሓድነት ንገብር ዘለና። እንተላይ ኣብ ዲፕሎማስያዊ፣ ኣብ ምጣነ ሃብታዊ፣ ኣብ ኩሉ ሸነኻዊ፣ ባጀታዊ ኩሉ ኮታ ኩነታት ተፈቒዱ ኩለን ተን ውድባት ኣብ ትሕቲ ባይቶ ዘለዋ ብሓደ ናይ ግዙፍ ናይ ባይቶ ባጀት እንተተወሲኑ ሓድነት ተተረጋጊፁ ኣፀቢቑ ማለት እዩ። ካብ ብባይቶ ክመፅእ ዝኽእል ሓገዛት ከዓ ክሰንቃ ከም ዝኽእላ ክረጋገፅ ይኽእል እዩ። ሕጂ ግን ንግዚኡ እቲ ባይቶ በተን ውድባት ተገይሩ እቲ ጉባኤ። እቲ ባጀት ከዓ ካብተን ውድባትን ካብ ገለ ደለይቲ ሰላምን ደለይቲ ፍትሕን ዝተዋፀን ብግለታት ከዓ ዝተኸፍለን እዩ ነገር ማለት እዩ። ንኣብነት መጓዓዝያስ ውልቀ ሰባት ክሳተፉ ማለት እዩ። ብሕፅረት ባጀት ኩሉ ነገር ክግበር ዘይክእል ነገር እውን ከም ዘሎ ክንፈልጥ ኣለና። ሕጂ ካብ ኩሉ ሸነኻት ዝተዛመደ ነገር ንክንገብር፣ ዓቕምታትናን ባይታ ናይ መንቀሳቐሲናን ቁሩብ ስፍሕ ክብል ኣለዎ፣ ቅሳነት ዝህብ እውን ክኸውን ኣለዎ በሃለ እየ። ብዝተረፈ ቃል ብቓላ ባይቶ ናይተን ውድባት ናይ ሓድነተን ዘረጋገጻ ባይቶ ስለ ዝኾነ፣ ኣብ ወታደራዊ ጉዳያተን ከኣ ከምቲ ናታተን ምእዝዝነት ክሰርሕ ኣለዎ ንዝብል ግን ቁሩብ ዳያለክቲካል ኣይኮነትን ማለት ሲ ኣይትከኣልን እያ እዚኣ ማለት እዩ። ኣብ ናይ ሰናይ ግን ትከኣል እያ። ናይ ሰናይ እምነት እቲ ሓድነት ሲ እቲ ሓድነት ብፍጹም ናይ ባይቶነት ወይ እቲ ባይቶ ናይ ሙሉእ ናትካ ወካሊ ኮይኑ ኣብ ኩሉ ሸነኻቱ ምስ ዓገብካሉ ግን ዘይከኣል ነገር የለን ማለት እዩ። ኣነ ሰራዊተይ ኣብ ትሕቲ ባይቶ ንክሰርሕ ፍቓደኛ እየ ክብላ እተን ውድባት ይኽእላ እየን ማለት እዩ። እዚ ግን ምስ ዕምቆት ናይቲ ዕግበትን ምስ ዕምቆት ናይቲ ዝሰላሰል ኣሰራርሓ ሞር ዲሞክራቲክ ኮይኑ ምስ ዝርከብ ማለት ጥራሕ እዩ። መንእሰይ ሕቶ ዝሓተታ እንታይ እያ ነይራ? በጀካታ ናይ ቋንቋ ክደግመልና ይኽእል ዶ እሱ? ወይ ከዓ ወልደስላሰ እንተሊካ ተወሳኺ? ወልደስላሰ እንተሊካ ወይ እታ ሕቶ ድገሙለይ እሞ ኮላኹም ማላ ድሓር ኣብታ ሓንቲ ካልኣይቲ። እታ ሕቶ ዶ ክትደግመልና? ሃፒ ኤ። ሒዝካያ ኣለኻ ወልደስላሰ፣ ያላ። ኦኬ። እዚ ኣብ መንጎ ኮይና ሃና ካሜራ ወይ ኣነ እየ ሕጂ ኣትየ ዘለኹ። ኣብቲ ናይ ዝተፈላለየ ሜዳታት ዝበሎ፣ ኦፍ ኮርስ፣ ብናይ እንተኾይኑ፣ ከምቲ ኣብኡ ዝቐረበ ጸብጻብ፣ ኣብ ዝሓለፈ ዓመታት ንኣብነት ባይቶ ካብ ዝቐውም ሓባራዊ ኢኮኖሚ ዝበሃል ኣይነበሮምን። ካብቲ ንሶም ዝሃብዎ ሓበሬታ ሽዑ ዳርጋ ካብ ጀጁባ ኢና ንንቀሳቐስ ነርና ዝብል ጸብጻብ እዮም ሂቦም። ስለዚ ነቲ ጉባኤ ዘለኩም ጸብጻብ እንታይ እዩ ተባሂሎም ምስ ተሓቱ፣ ዝኾነ ይኹን ሓባራዊ ናይ ባይቶ ባጀት ክሳብ ሕጂ ኣይናን ኢሎም ማለት እዩ። እንታይ ማለት እዩ እዚ ሕጂ? ባይቶ ደኣ ቆይሙ እምበር ነቲ ባይቶ ከስርሕ ዝኽእል ማዕረ እቲ ኸይድ ምጣኔ ሃብታዊ ስርርዕ ኣይነበረን ካብ ጸብጻባት ማለት እዩ። ንርእሱ እቲ ጉባኤ ትማሊ ተገብረ፣ ከምቲ ዓንቶ ዝተንከፍናዮ፣ ብኤርትራዊ ወለንታ ተወፋይነትን ከዓ እተን ውድባት ከዓኒ በብዝብፅሐን ክሳብ ኣባላተን ንገሊአን ዝያዳ በልኦም ዝኸፈሉ ገይሩ እቲ ጉባኤ ተኻለት እዩ። ናይዚ ጉባኤ እዚ ጸብጻብ ከዓ ብልክዕ ቀሪቡ ብጣዕሚ ዕዉት ነይሩ። ዝነበሮ እቲ ጉባኤ ምስ ኣሕለፈ እውን ተራእዩ ማለት እዩ። ብሕጂ እቲ ኢኮኖሚያዊ ጉዳይ ዘይ ኢኮኖሚ ክትቃለስ ሽግር ስለ ዝኾነ ከመይ ክስራዕ እዩ ግን እቲ ባይቶ ክሪኦ ከም ዘለዎ ኩልና ክንጽበዮ ኢና ማለት እዩ። ስለዚ፣ ኣብቲ ሓባራዊ ስርርዕ ዝበሃል ናይ ኢኮኖሚ ዳርጋ ከምዚ ጸኒሑ። ካብኡ እቲ ፖለቲካዊ መደብ ዕዮ እዩ፣ እቲ መርሓ ንሕጂ ከስርሖም ዘለዎ እቲ ሮድማፕ ኣብቲ ፖለቲካዊ ስርሓት ከዓ ብኸምኡ እዮም ዝወሃሃዱ ማለት እዩ። እቲ ትካል ስለ ዘለዎ በቲ ትካላትን በቲ ውልቀታትን እዮም ክሰርሑ ዝኽእሉ ማለት እዩ። ንስኻ እውን ገለገለ ቴክኒካል ጉዳያት ኢና ንዛረብ ዘለና ሕጂ ኣብ ጉዕዞ እቲ ባይቶ፣ እናሰርዖ፣ እናፈተሸ፣ እናረኣዮ፣ መልሲ እናረኸበሉ ዝኸይድ ኣሰራርሓ እውን ክህልዎ እዩ። ዋላ እቲ ወተሃደር እውን፣ ብኸምኡ ክግለጽ ይከኣል እዩ። ስለምንታይ፣ እቲ ባይቶ እንታይ ግደ ክጻወት ይኽእል ምስተን ውድባት፣ ሚሊተሪ ዘለወን እውን እዚ ናይ ቴክኒካዊ ስለ ዝኾነ ክረአ ይኽእል እዩ፣ ብኡ ክስገር ይኽእል እዩ። ካብኡ ሓሊፈ ናብታ ሓንቲ መወዳእታ ሕቶ ናይ መንእሰይ ዘይሕልፍዎ፣ ንመንእሰይ ዘየረክብዎ፣ ዓበይቲ እዮም ዝመርሕዎ ኣለዉ ዝብል ሕቶ ልክዕ እዩ። ኣብ እናተወራረሰ፣ እናተዋህበ እዩ ንቀጻልነቱ ንህልውኡን ዘረጋግጽ። እቲ ብዝያዳ ኣሻቓሊ ኮይኑ ዝጸንሐ ኣብዚ ቃልሲ ናይ ውድባትና ከዓኒ ተካእቲ ዘይምርካብ። ተካኢ ንኽትረክብ ኩሉ ግዜ ዝረባብ እዚ ብኸመይ ኢኻ ትረክብ ተካኢ? መንእሰይ ክሳተፍ ኣለዎ። ተመክሮ ወስድ፣ ናይቲ ዝፀንሐ ምኩር ኣካል ትምህርቲ ይወስድ። ኣብ ሓደ ከም ተምሃራይ፣ ኣብ ካልኣይ ግዜ ከዓ ከም መራሓይ ይኸውን። እዚ ከምዚ ዝኣምሰለ ምውሳብ ምትኽኻእ ክርከብ ኣይተኻእለን ፀኒሑ ዳርጋ ክሳብ ሕጂ። ኣነ ኣብ ካልእ ከይወስደኩም እምበር፣ እቲ ስርዓት ነዚ ከምዚ ዝኣምሰለ ባይታ ንክፍጠር ዓብዪ ባጀት ይውፅእሉ። ስለ ዘውፅኣሉ ከዓ ክሳብ ሕጂ ከዓኒ ተረዲእና ኣይተረዳእናን ነቲ ስርዓት ዘርብሕ ኣተሃላልዋን ኣካይዳን ክንከይድ ማለት እዩ። እዚ መንእሰይ ምስ ወፈረ ካብ ሃገሩ ተገዲዱ ብቐጥታ ናብ ምጥርናፋት ኣትዩ ነይሩ። ዋላ ነብሱ ምጥርናፍ ኣትዩ ነይሩ። ርኢና ኢና ሰብ ኣብ 2010 ጀሚሩ ክሳብ 16 ዝነበረ ብፍላይ ማዕበል ግን እንታይ ኸውን ጀሚሩ? እቶም ድምፂ መቓልሕ ዝህቡ ዝነበሩ እቲ ፓላት ኮይኖም ጠፊኦም። ሕና ተመልሱ ከይዶም ማለት እዩ። እዚ ዘይንሪኦ ዝኸይድ በቲ ስርዓት ዝካየድ። ካልኣይ እቲ መንታሊቲ፣ ፈቲና ጸሊእና ንመን ዝገዝኦ መንታሊቲ፣ ዝጠቕሞ መንታሊቲ ከሎ ስርዓት ዘገልግሎ። እንታይ ዝዓብሳ ውድባት እየን እዚአን? እንታይ ኣረግቶት እዚኦም? እንታይ ዝኸውን ስርርዕ እዩ? እንታይ ዝዓብስ ውደባ እዩ ይብል። እዚ ባይታ እዚ ይንዛሕ። ብመን ይንዛሕ? ኣይንፈልጦም ኢና እቶም ከምኡ ኢሎም ዝነዝሑ። ድሕሪ እዛ ቴሌኮም ኤርትራውያን ድዮም ከብ መሰረቶም ወይ ተቃወምቲ ድዮም ከብ ካልኣይ ደረጃ ኣይንፈልጦም ኢና። ግን እዚ ኣምሰለ ፕሮፓጋንዳ ወይ ከም ዝኣምሰለ ወፍሪ ንብዙሓት ሰባት ይጸሉ። በዚ ምኽንያት፣ በዚ ከምዚ ምኽንያት ኩነታት ከዓኒ እቲ ፍትሓዊ እምበ ይቕንዞ፣ ይሳቐ። ጊላጋ ኣብቲ ምውርራስ እዩ እቲ ቀንዲ ርእስና። እቲ ምውርራስ ብተሳታፍነት ይጋለጽ። ዋላ ግዜ ሰውራውን እኮ ትመጽእ እሞ ተጋዳላይ ትኸውን። ተራ ተጋዳላይ ኮንካ 1 ዓመት፣ 2 ዓመት ጸንሕ፣ ከም ድላይነቱ ዳሕራይ ናብ መራሕ ጉጅለ ትሓልፍ፣ ዳሕራይ ናብ መራሕ ትኸይድ፣ እናኸድካ ከዓኒ ኣብ መጨረሻ ኣብ ሓደ ጉባኤ ክህነት እውን ትኸውን ማለት እዩ። ግን ንዓሞን ካድ ዝወሃቦ እዚ ከም ዝኣምሰ ፕሮሰስ ናይ ፓወር ትራንስፈር ክህሉ ኣለዎ ኣብ መስርሕ። ሓደ ሕብረተሰብ ኣብ ኮይኑ ማሕበር መንእሰይ ገይሩ ኸይድ ይምልመላኡ። እናተመልመለ ማሕበር መንእሰይ ኮይኑ ምስ ጸንሐ ኣብ ሓደ ውሱን እዋን እቲ ዕድሚ ቁሩብ ንሳ ምስ ኣበለ ኣብቲ ፓርቲ ሮል ናሳስከ ንላዕሊ ይስሕብዎ፣ የምጽዎ። እቲ ዓብዪ ኩሉ ልጊሱ እቲ ንእሽተይን ክሓዞ ተተባሂሉ ሓደ ጋፕ ይቑረጽ ኣሎ ማለት እዩ። እቲ ተመክሮ ይጓሓፍ ኣሎ ማለት እዩ። ስለዚ እንታይ ክብል እደሊ ኣነ ክንርድእ እቲ ናይ ፓወር ትራንስፈር ብተሳታፍነት ክረጋገጽ ዘለዎ ነገር ስለይኮነ ሃብ ኣቢሎም ሂቦምኻ እውን ትገብሮ ነገር ኣብ ዘይብልካ ክትተርፍ ትኽእል እዋናት ኣሎ። እዚ መንእሰይ ንርእዮ እቲ ናቱ ማዕበል እናተኸደ ውድባት እውን ናይ መንእሰይ ዝበሃላ እናተፈጠራ ከይደን ኣለዋ። ገብር እዚኣተን ሕጂ ከም ውድባት ዓኺኾን ዓቢ ግደ ክጻወታ ግን ስቲል ብሓደ ኮይኑ እቲ ሕማም ናይ ቅድም ነበርናዮ ንሕና ዘይብሉ ክነሱ ሓደ ኮይኑ ክሰርሕ ዘይምኽኣል ከማን ይሕስበኒ ንዓይ ሕጂ ሓደ ሓደ ግዜ። ዝኾነ ኮይኑ ግን ናበ ክመጽእ እየ ናብዚ ዋዕላ ንኣብነት ካብቲ ኣርእስተ ኣሕዋት ክነገረኩም መንእሰይ ደቂ ኣንስትዮ ዝብል ብጣዕሚ ኣትኩሮ ዝተገብረሉ ኣርእስቲ ነይሩ። ሓደ ነፍሲ ወከፍ መንእሰይ ክተቐድም ብውድብ እዩ ክምልመል ዘለዎ እቲ መንእሰይ ብውድብ ወረ ሓሊፉ እዩ ናብ ላዕሊ ክመጽእ ዝኽእል ማለት እዩ። እቲ መንእሰይ ክሳቶ እታ ውድብ ከዓ ነቲ መንእሰይ ዕድል እናሃበቶ ክትመጽእ ኣለዋ። ብኸምዚ እዩ እቲ ምውርራስ ዝመጽእ እምበር ኣነ ኣቦይ ዘየውረሰኒ ሓረስታይ ተኾይነ ንኣብነት ዕርፊ ክሕዝ ኣይክእልን እየ። እንድሕር ደኣ ብንእሽተይ ከለኹ ንዓሞ ዝወደይ ሕዛ ተለይልኒ 10 ዓመት ከለኹ ብሕሊፍኒ ድሕሪኡ ኣነ ገለ ጎረቤት እዩ መፂኡ ንዓይ ዝሕግዘኒ ዕርፊ ከመይ ኢላ ከምቲ ናውቲ መሓዝ ከመይ ኢላ ከምቲ ስራዕ ከምተር እንታይ ኣድልያ ንማሕረሻ እንታይ ኣድልያ ንገለ እናምህረኒ በዓል ድኳን ከማን ንወልዱ ንእሽተይ ከሎ ኣብታ ድኳን ኮፍ ኣቢሉ ግበር እዚኣ ግበር እዚኣ ግበር ዝበለ ጌጋ ተገበረ እናኣረመ እዩ ዘዕኩኽ። እዚ ብሕፅር ዝበለ ከየንዋሕኩ ምውርራስ ክበሃል ብከምዚ ከነንብቦ እሞ ናብዚ ከምዚ መስርሕ ክንቱ ክንበራበር ክንትስእ ክንሳተፍ ኣለና። ብዝተረፈ ግን ዙባይቶ መንእሰይ ብሉ ከይመስለኩም። ንኣብነት ኣነ ሕጂ ክጠቕሰልኩም ዝኽእል ዝፈልጦም ከማን ኣብኡ ተላለኽዎም ኣለዉ። መሓሪ በርሀ ዝበሃል ዓዲ እንግሊዝ መንእሰይ እዩ። ናይ ዓፋር መሓመድ መዓር ዝበሃል ካልኣይ ርእሱ መንእሰያት እዮም። ሳልሕ ሓጅ ካብ ኖርወይ ምሳይ ከይዱ፣ ፍስሃየ ሓጎስ ካብ ስዊድን፣ ኣልኣዛር ሃይለ ካብ USA ሃይለ ዝበሃል፣ ገለ ዝበሃል ከማን ካብ ካናዳ ይመስል፣ ሓናን ካብ ስዊድን መንእሰያ፣ ኣሕመድ ነጋሽ እውን ዳርጋ መንእሰይ ካብ ሆላንድ ማእከላይ ማለት እዩ። ማእከላይ ዕድመ ኣለዉ። ንኣብነት በዓል ሃይለ ካብ ሆላንድ ዘለዉ ማእከላይ ዕድመ እዮም። ነጋሽ ንርእሱ ማእከላይ ዕድመ እዩ። ክብሮም ማእከላይ ኣለዉ፣ ብዙሓት ማእከላይ ዕድመ ዘለዎም። ንዕኡ ከዓ ልዕል ዝበሉ ከዓ ኣለዉ ማለት እዩ። ሕጂ ብከምዚ ክስራሕ ከሎ እዩ እቲ ቃልሲ እናተወራረሰ ዝኸይድ። ከማን መልክዕ ከም ከፋሊ ዝህልዎ ከሎ ከፋሊ ሽሙ ካብ ኣሜሪካ ከፋሊ ሽሙ መንእሰይ ኣሎ። ከፋሊ ሽሙ ካብ መንእሰይ ካብ ኣሜሪካ። እወ፣ ከፋሊ ጽቡቅ ኣምፂኻዮ። እውን ኣምፅኦም ኣይከውን እየ። እቶም ሰባት ግን ክላለዮም ዝቐነኹ እየ ገሊፀልኩም። ተለይኮነ ኣብቲ ንኽሪኦም ከለኹ መዓት መንእሰይ ነይሮም እቲ ገዛ ማለት እዩ። እወ፣ ኣብቲ መሪሕነት ከዓ ብተኻእለ መጠን ከዓኒ ብፍላይ ብደረጃ ሲቪክ ዝኾኑ መብዛሕትኦም እቶም መንእሰያት ኣብ ዝተሳተፉ ብውድብ ስለ ዘይኮኑ ዳርጋ መብዛሕትኡ እቲ ናይ ሲቪክ ናብ መንእሰያት እዩ ወዲቑ። እዚ ሕጂ እንታይ ማለት እዩ? እቲ ምውርራስ ቦትኡ እናሓዘ ይኸይድ ከም ዘሎ ይረኣየካ ማለት እዩ። ይጥለብ ኣሎ፣ ተሳታፍነት ይድለ ኣሎ፣ ቅሩብነት እውን ኣሎ ማለት እዩ። ኣነ ፕራይቬት ከይከውን እምበር ንዓይ ኢሎምኒ ኖ መንእሰይ ሒዘ መፅእ ኣለኹ ንሱ ክኣትዎ ዘሎ ኢለ ካባይ ሒዘ ዝኸድኩ መንእሰይ ኣሕሊፈ እቲ ናይ ኖርወይ ማለት እዩ። ስለዚ እንታይ ክብለኩም ደሊ እቲ ናይ ኣወራራስ መስርሕ ብግቡእ ንዕኡ ዝበቅዕ ዓይነት ተሳታፊ ኣገዳሲ እዩ እሞ እቲ መንእሰይን ደቂ ኣንስትዮ ኣኽራን ዘሎ ክብለኩም እየ ደሊ። ተንኪዩ የቐንየለይ። ኦኬ፣ ታንክ ዩ። ኣጋይሽ ወዲእኩም ዲኹም? ሸውሃት ተኣቤካ ኣላ መስለኒ ክቡር ጋሻና። ገለ መመላእታ ኣለካ ዶ ክቡር ጋሻና ኣብዚ ዝሃቦ ሓውና? እንተ መመላእታ ዘየለ፣ ኦኬ፣ ክንቅፅል ኢና እሞ። ጎተና ተመሊስካ ክትከውን ተስፋ ገብር። ጎተና ኣለኻ ዶ? ጎተና እንድሕር ዘየለኻ ምልክት ሃቡና ኣብ ሪጋ ዘለኹም ፕሊዝ ክቡራት ኣሕዋት። ፍቕሪ ሃገር ኣብ ሪጋ እውን ርእየካ ኣለኹ። ኦኬ፣ ፍቕሪ ሃገር ጎን። ጎተና ምስ መፀኻ ወይ ምስ መፀ ምልክት ምስ ሃበና ሓንሳ ክንገብርና። ጎን ፍቕሪ ሃገር። ኦኬ። እንድሕር ትሰምዑኒ ኣለኹም፣ ኣብቲ ናይ ምስልምና ጥራሕ እዮም ተመሪፆም ዝበሃል ሲ፣ ቅድሚ ሕጂ እውን ሲ ኣብቲ ነቲ ህግደፍ ዝኽሰስ ዝነበረ ብደቂ ከበሳ ክርስትና እንዳበለ እዩ ዝኽሰስ ዝነበረ እሞ በቶም መብዛሕቶም ተቃወምቲ ደንበ። ሕጂ እቲ ካልእ ህዝቢ ከምኡ እንተበለስ እንታይ እዩ እቲ ፀገም? ንዑ ከምኡ ዝኽሰስ እንድሕር ኮይኑ፣ እቲ ሓቂ ስእሉ ዘይኮነ፣ ናባኹም እውን ከምኡ እንድሕር ኮይኑ ሲ ኣብ መስርሕ ክረአ እዩ። ሕራይ እቲ ህዝቢ ኸ ብኸመይ ክቕበሎ እዩ? ህዝቢ እንድሕር ተቐባልነት ዘይረኺቡ ከዓ እዚ ካልእ ሕቶ እዩ ማለት እዩ። ግን ኣብዚ ሕጂ ዝኸይድ ዘሎ ማዕበል ይኣክል፣ እተን ሕቶ ቅዋም ይተግበር፣ እሱራት ይፈትሑ፣ ሃገራዊ ኣገልግሎት ዶብ ክግበር ኣለዎ እዩ ዝበሃል ዘሎ እሞ፣ ሕጂ ቁሩብ ግን መብዛሕቶም ትማሊ እውን ኣብዚ ገዛ ክንዛተየላ ኣምሲና ስለ ዝነበርና፣ ብኣጋጣሚ ኣብ ሃገር ኤርትራ ኣብዚ ሕጂ ሰዓት ስርዓት ምልውዋጥ እንተመፅዩ፣ ብውሽጢ ቅዋም እንተተግቢሮም፣ እሱራት ተፈቲሖም፣ ሃገራዊ ባይቶ እንድሕር ተተኺሉ ሲ ናትኩም ግደ እንታይ እዩ ክኸውን? ናትኩም ግደስ እንታይ እዩ ክኸውን? ኣብዚ ከምዚ ተቐሪብኩም ዶ ኣለኹም ንከምዚ ኸ? ንምንታይ በቲ ቅዋም እተግበር ኢና ንብል ዘለና መብዛሕትና መንእሰያት ማለት እዩ። ሕጂ ንስኻትኩም ከ ኣብዚ ግደኹም እንታይ እዩ? ቅሩባት ዲኹም? ትቕበልዎ ዲኹም? ይቐንየለይ። ሶሪ ኣድሚን፣ ንዓቶም ሓገዝ ሓዝ ንዓኹም ዝጠቅም እዩ። መፂኹም ስለ ዘለኹም እቲ ሓውና ዓንተቦይ ዝሓተቶ ናይ ኣቦ ወንበር ብቐሊል ነገር ኣይትረኣይዎ። ኣብ ዩቱብ ተዘርጊሑ ኣሎ ብናይ ዲጂታል ህግደፍ። ሙሉእ ቪድዮ እንድሕር ኣለኩም ንህዝቢ ቅርብዎ። ንምንታይ ሓፃር እያ ትተሓላለፍ ዘላ ማለት እዩ። ኣንፃር ናቱ ዝኸይድ ዘሎ ኣዝያ ሓደገኛ እያ እሞኒ ኣንፃር ትግርኛ ተዛረብቲ ሕቶን መልስን እንድሕር ደኣ ነይራ ሙሉእ ሕቶ ንብኩም ናብ ዝሩም ዋላ ሰዲድኩም ተንዘራረበሉ ፅቡቕ ነይሩ። ኣዝዩ ሓደገኛ ነገር ስለ ዝኾነ ማለት እዩ። ቆሪፆም ስለ ዘቕበርዋ ማለት እዩ። እታ ሙሉእ ሕቶ ግን ተተቕርቡልና ፅቡቕ ነይሩ። ነቲ ህዝቢ እውን ንሳቶም እዚ ፖለቲካ እውን ከዓኒ ብሜድያ ነቲ ህዝቢ ንኸየታልልዎ ማለት እዩ። ይቐኒየለይ። ኦኬ፣ ይረኸብ እምበር እቲ ንኢሳያስ ሓይሊ ኣልጊሱ ክኣቱ ዝደሊ ወይ ዝኽእል ኣብ ዓዲ ዘለዉ እዩ ዋላ እንተኾነ ቀዳማይ ስጉምቲ ሓደ ስጉምቲ ንቕድሚት ስለ ዝኾነ ሽግር የለን። ምስቲ ዝመፅእ ከዓ ኣብ ናይ ዲሞክራሲያዊ ሕቶታት ከዓ ክንራኸብ ንኽእል ኢና፣ ቀሊል እዩ። እንተኾነ ግን ንሕና ንኣምነሉ ነገርን ኩሉ ሰብ ከዓ ዝኣምነሉ እቲ ለለባሙ ዝኣምነሉ ማለት እየ ቅዋም ይገበር ክበሃል ይተኸል ወይ ከዓ ይጀመር ክብል ከሎሲ ይፅደቅ ክብል ከሎሲ ኣብ ትሕቲ ኢሳያስ ዘሎ ቅዋም ማለት ድዩ? ኢሳያስ ኣፈወርቂ ብዘለሉ ማለት እዩ። እንደገና ሽዑ ናይ 2 ዓመት ዶ 3 ዓመት ዶ ከምዚታት ዕድላት ከዓ ክወሃብ ኣለዎ። እቲ ቅዋም ክትግበር ምእንቲ ክንድዚ ክንድዚ ገለታት ኮላ ኩሉ ሰዓቦ ግተቶ ናቱ ኣለዎ ማለት እዩ። እሱራት ይፈትሑ ክብል ከሎ ኣነሲ ብ2016 ኣብ ጀነቭ ክሳተፍ ከለኹ እሱራትና ይፈትሑ፣ ቅዋምና ይተግበር፣ እንታይ እዩ ካልእ ከዓ እዚ ዶብና ይተሓንፀ ዝብል ነይሩ። ንመን ኢና ንሓቶ ዘለና ኢለ ጠጠው ኣቢለ እዮም ኣብቲ መንጎ ማለት እዩ። እዚ ንመን ትሓቶ ኣለኻ? ንኢሳያስ ነቲ ፈሊጡ ዝገበሮ ነቲ ኮለይዱ ዝገበሮ ክሕተት ዝኽእል ወድዓዊ ሕቶ ኣይኮነን። ኢሳያስ ከልግስ ኣለዎ። ስልጣን ናይ ህዝቢ ክረጋገፅ ኣለዎ። ዋላ እውን ህዝባዊ ግንባር በቲ ዘለዎም ሓይሊ ምስኡ ዘለዉ ህዝባዊ ግንባር ነበር ንበሎም ሕጂ ህግደፍ እዮም። ምስቲ ዘሎ ሰራዊት ብምሉእ እውን እንተ ደኣ ነዚ ለውጢ እዚ ኢሳያስ ኣብ ዘለሉ ወይ ከዓ ኢሳያስ ኣልጊስካ ጥራሕ በቲ ዘለዎ ይኺድ እንድሕር ተባሂሉ ገና ክንቃወም ኢና፣ ንቃወም ኢና። ኣብ እንታይ ኢና ንቃወም? ኣብቲ ዲሞክራሲያዊ ትካላት። ኣብቲ ንኢሳያስ ምልጋስ ግን ዋላ ሎም መዓልቲ እንድሕር ኣልጊሶሞ ፅቡቕ ህዝቢ ኤርትራ ድርህወሉ ጥራሕ ድዕርፈሉ ጥራሕ ይምፃእ። ካብዚ ሰብኣይ እዚ ድገላገለሉ ሰዓት ጥራሕ ይብፃሕ። ሕጂ ንቕበሎ ማለት እዩ። ሕጂ ንቕበሎ፣ ብኡ መሰረት ከዓ ንሕና ሕቶና ይቕፅል ማለት እዩ። እንተ እቲ መጀመርያ ዓወት ትንፋስ ዝርከብ ንህዝቢ ኤርትራ ግን ተቃወምቲ ከም ዘይምዃንና ክትፈልጥ ኣለካ። እዚ እዩ ደሎ። ካልኣይ እቲ ናይ ህዝቢ ጭርሖታት ዘሎ ሕጂ እቲ ስምዒታት ናይ መንእሰያት ዘሎ እዚ እስላማይ እዩ እዚ ባይቶ እዚ ገለ ዝብል ወድዓዊ ኩነታቱ ባዕሉ ክቕይሮ ስለ ዝኾነ ኣይንርበጭን ኢና። ቅድሚ ሕጂ እውን እኮ ወያነ ሰረቕቲ ሸያጥቲ ሃገር እናተባሃልና ክንደይ ዓመት ተኻይዱ እኮ እዩ። ኣሕዋትና ኣዝማድና ኣካላትና እንድሕር ደኣ ኣባል ህዝባዊ ግንባር ወይ ከዓ ህግደፍ ነይሮም ኮይኖም ሰላም ዘይብልሉ ሰዓትን ኣብ መውስቦታት ከይተረፈ እውን ደይመፁ ማለት ቆልዑ ተኮይነሲ እቲ ህዝባዊ ግንባር ዝኣምን ሓወይ ይኹን ሓብተይ ዘይሞት እኮ ተሓሊፉ እዩ። እዚ እቲ ዝሓለፍናዮ ሽግራት እዞም መንእሰያት ኣይፈልጥዎን እዮም። ደሓን እቲ ዝብልዎ ዘለዉ ከዓ ሕጂ ተጋግዮም ስለ ዝኾኑ ጥራሕ ኢና ይቕረ ንብሎም እምበር ኮነ ኢሎም ዝገብርዎ እንድሕር ኢሎም ተረዲኦሞ ከምኡ ዝገብርዎ ተልዮም ግን ናይ ብሓቂ ገበነኛታት ተሳሰቶም እውን ካብ ኢሳያስ ንላዕሊ ኣይድሕኑን እዩ፣ ኣይንእሱን እዮም ማለት እዩ። ስለዚ እቲ ናይ መንእሰያት ጭርሖ ወድዓውነት ዝሓዘ ተዝኸውን ክንደይ ፅቡቕ ነይሩ። ኣብ መግለፂ ዓንተወይ እንታይ ኢለ ነይረ ሲ እዚ ባይቶ እዚ ዝምዘን ብመደብ ዕይኡ እምበር ብሽሙ ኣይኮነን። ዋላ እውን ሲ ፈርሕ ኣለኹ እኮ ሕጂ ሲ ኤርትራውያን ሓደ ነገር ናብ ስልጣን ክመፅእ እየ ዝብል ተኮይኑ ሲ ቀይሕ ድዩ ፀሊም ድዩ ከይብሉና፣ ሓፂር ድዩ ቀጢን ድዩ ከይብሉና፣ ነዊሕ ድዩ ደራይ ድዩ ከይብሉኒ ዝፈርሕ ኣለኹ እኮ ኢለ ኣቕሪበ ነይረ ይመስለኒ። እዚ ዋዛ መግለፂ ኣይኮነን። እቲ ንሕና ንጠልቦ ኩነታት ዘለዎ ወይ ከዓ ንክውንነት ጨቢጡ ኣብ ህዝባዊ ድሕነት ዝተመርኮሰ ነገር ኣይኮነን ማለት እዩ። ባይ ዘ ወይ እስኪ ምናልባት ስቕ ኢልና ዋላ ደሓን ከም ግርህ ኢልና ንዛረብ እስኪ። ኣስላማይ ከ ክኣቱ የብሉ እንዲ ዓዲ፣ ዋላ መሰል የብሉ እንዲ ስልጣን ክሕዝ፣ ዋላ እውን ኣብ ውግእ ኣብ ናይ ቃልሲ ስታፍ ፍቁድ ደይኮነኒ፣ ዲሞክራሲያዊ መሰሉ ደይኮነኒ። ምግዳል ማለት እኮ መሰል እዩ። ንዓና እኮ ምግዳል ስለ ዝኾንና መሰል ኣይፈልጡን እዮም ኢልናዮም። ምስ ወቁዕና ኮንስትቱሽን። ኣብ ሃገርና ናይ ሓባር ምልሕፃፅ ክንልሕፀፅ ከምቲ ንስዎ ክንበልኡና ምስ ወያነ ኮይኖም ዲሞክራሲያውነት ስለ ዘይፈልጡ እዮም፣ መሰል ናይ ወዲ ሰብ ናይ ምግዳል ስለ ዘይፈልጡ እዮም ኢልና ኢና ኮሪና። ብኡ መሰረት ከዓ ወፂና ማለት እዩ። ሕጂ እቲ ጉዳይ ከመይ እዩ ክኸውን ዘለዎ መስለካ? ኩሉ ሰብ ሓደ ዓይነት መሰል ከም ዘለዎ ክንፈልጥ ኣለና ኣብ ኤርትራ። ዝኾነ ኤርትራዊ እንድሕር ደኣ ኮይኑ፣ as long as he's Eritrean፣ ብእምነቱን ብዜግነቱን ዝሕበን ሰብ፣ ህዝቢ ብምንም ተኣምር ምርጫ ክትቦ ኣይትኽእልን ኢኻ። ኣብ ዝኾነ ይኹን ስልጣን ይኹን ኣብ ዝኾነ ይኹን ቃልስኻ ክሳተፍ መሰሉ እዩ። ስለዚ እዚ ናይ መንእሰያት ዝወሃብ ዘሎ ኣብ ማስ ሚድያ ዝዝርጋሕ ዘሎ ንሕና ከም ዝከኣል ሕጂ ንኣብነት ደሓን እተው እዞም ኤሪትርያን ሕድሪ ጀጋኑና እቲ ዝሕመ ዘሎ ንክጥፍእ ኢሎም ኣይኮኑን ኣምፂኦምና። ሓቀኛ ትርጉም ናይቲ ባይቶ እንታይ እዩ? ትሕዝትኡ ኸ እንታይ እዩ? እንታይ ኸ ገይሩ እቲ ካልኣይ ሃገራዊ ጉባኤ እዩ ኢሎም እዮም ኣምፂኦምና። ንሕና ኸ እቲ መትከል ኢና ንሕብር ዘለና። ሃገራዊ ባይቶ፣ ካልኣይ ሃገራዊ ባይቶ ጉባኤ ሃገራዊ ሕንፃፃት ሓንፂፁ ሃገራውያን ኣላዚቡ ምስ ሃገራውያን ከዓ ተዋሲኡ እዩ ዝብል። እዚኣ እዮም ሓቲ ክንብል እዮም ኣምፂኦምና። ደሓን እተው ከዓ ተረድኦም ከዓ ቁኑዕ ፀኒሑ። እግረ መንገድና ግን ነቲ ዝበሃል ዘሎ ፕሮፓጋንዳ መልስታት ክንህብ ከዓ ግድነት ኮይኑና ኣሎ ማለት እዩ። ንስኻ እንታይ እዩ? ኤርትራዊ ዝምዘን ብግብሩን ብስርሑን ብንጥፈቱን ብእምነቱን ጥራሕ እዩ። እምነት ማለት ክብል ከለኹ ብመርገፁ ኣብ ናይ ድሕነት ህዝብን ሃገርን ዘለዎ እዩ እናበልኩ ክምልሻ ይሕሸኒ። ማይክ ፍሪ። ታንክ ዩ ኣጋይሽ። ክብረት ሃበልና። መመላእታ እንተዘይብላ ኮይኑ ምልክት ሃቡኒ። መመላእታ ተለኩም ፅቡቅ ነይሩ። ብላ፣ ኦኬ፣ ሽውሃት ማይክ። ቁሩብ ማለት፣ ኣብታ ብፃይ ተወልዳ ዝደሊ ነገር ኣላ። ከም ዝበልካ እቲ መጀመርያ እቲ ናይ መንእሰይ ዝብሉ ሓቂ ነጋሽ ከማን ረሲዐዮ። ነጋሽ፣ ኣቦ ወንበር ፈፃሚት፣ ዋላ መንእሰይ እኳ ተደይበልኩ ማእከላይ ዕድመ ነዚ ዘሎ ዝገጥም ዕድመ ዘሎ፣ ተቃላሳይ ምዃኑ፣ ኩሉ ተፈለጦ ፅቡቅ እዩ። ብዕድመ ዝመፀ ማለት ብብቕዓት ይኹን ብካልእ ኣሎ እንድዩ። ዋላ ብዕድመ እውን፣ ካብቶም ዝምረፁ ናይዚ ዕድመ እዚ፣ ናይዚ መዋእል እዚ መሪሕነት፣ መራሒ ክኸውን ዝኽእል ሰብ እዩ በሃላይ እየ ብወገነይ። ካብኡ ሓሊፉ እቲ ሃይማኖታዊ ዓይነት ቋንቋ፣ እዩ። ንሕና እቲ ሕብረተሰብ፣ እቲ ሶሽዮ ኢኮኖሚክ፣ ማሕበረ ኢኮኖሚያዊ ደረጃና፣ ይግድና እዩ ንከምዚ ዝኣምሰለ ኣተሓሳስባታት ክንሓስብ። ድሓር ነዚ ዝምዙ ኸ ኣለዉ ክንፈልጦ ዘለና። ምኽንያቱ፣ ሓደ ግዜ ይዕሎ ሓደ ናይ ህዝቢ ጋዳላ እዩ ልዕል ዝበለ ፅቡቅ ስማዕ እንዶ፣ ሓቅኹም ጀብሃስ ናይ ትብልዋ ነበርኩም እምነትኩም ዲኹምስ ዋላስ ንፓርቲ እዩ? ንኣብነት፣ ጀብሃሲ፣ ዋላ ብዘይ ምግናን 90% ተበልኩ፣ ዋላ 95 ግን ስለምንታይ ኢኹም ንስኹም ከምኡ ትብሉ ነርኩም ክብሎ ከለኹ ስኒ። ኣይ፣ እስኻ ባዕል ሳስ እዚ ብመደብ ከምኡ እንተ ገርሎ ምስ ተዓወት ዶ መስለካ? ቃል ብቃል ከምዚ ኣሎ። ስለዚ ነቲ ህዝቢ ኢቱ ክትኣትዎ ኣለካ እንድሕር ፖለቲካ ተቃላሳይ ኮንካ ኢሉኒ። ስለዚ እዚ እዩ ኣዊትዎ ክፈልጥ። ስለዚ እዩ፣ ዘሪኣ ሕጂ እውን እዚ ከም ዝኣምሰለ፣ ዋና ዘይብሉ ፕሮፓጋንዳ ዝኸይድ፣ ንዓና ብጀካ ከእትወና ናብ ሰላምን ቅሳነትን ምትእምማንን ከእትወና ዝኽእል ባይታ ኣይኮነን። ከምቲ ዓንዎ ኣብቲ መእተዊ ዝገለጽናዮ ወይ ኣነ ኣተኪረ ኣብቲ መጀመርያ ዝሃብክዎ፣ መጀመርያ እዚ ብውድድር እሞ ሓደ ጸቒጡ ሓደ ስዒሩ ሓደ ተሰዓሪ ዝበሃል ዓይነት ዝነበሮ ጉባኤ ኣይኮነን። ክኸውን ይኽእል እዩ። ሕጂ ባጋ እቲ ዘሎ ተሳተፈ ኢኻ፣ ኤርትራዊ እዩ፣ ብቑዕ እዩ። እዚአን እንተ ምዕቅል ትኽእል ኣስላማይ እንድሕር ኣቲኻ፣ እዚ ንርእሱ ዕንወት እዩ። ንሕና ኤርትራውያን ካብቲ ካብኡ ኩሉ ዘኹርዓና እንታይ ድዩ? ኣብ ታሪኽና ሲ ብሃይማኖት ዝኸደ ዝኾነ ግርጭት ምፍሳስ ደም ዝበሃል የብልና። ብኣንጻሩ ጎኒ ንጎኒ ኣብ ሓንቲ ዳስ መርዓታት ነካይድ። ስርዓት እዩ ንርእሱ ማለት እዩ። ስለዚ እንታይ ክብል ደልየ፣ በስማት ዓይነት ንበል ዓቕምታት ሒዝና ንሳተፍ። ድሕሪ ዘይተሳቲፍና፣ ዋላ ሕጂ ዘሕሚን ነገራት እንተልና፣ እተን ዘይተሳተፋ ውድባት ሓደ ሰብ እውን ክርስትያን ዝዓብለለን ዘይተሳተፋተን ውድባት መብዛሕትአን ድሕሪና ይብለካ። ሕጂ እዚ ንርእሱ መዐቀኒ ኣይኮነን፣ ፖለቲካዊ መዐቀኒ ኣይኮነን። ፖለቲካዊ መዐቀኒ ብመደብ ዕዮ፣ ብዓቕሚ፣ በረኣያታት እዩ። እታዊ ዝበሃል ክስጋብ ዝሃለወት ንሕና መዐቀኒና ፖለቲካዊ ክኸውን ኣለዎ። ኣነ እዚኣ እታ ዝያዳ ክፅደሊ፣ ዋላ ብቁፅሪ እውን ተሪእናዮ፣ ሓንቲ ወጠቕስኩም ሕጂ መብዛሕትኦም ክርስትያናዊ ስም ኣለዎም እዮም። መንእሰያት እዮም ከዓ። ሕጂ ይሳተፉ ከም ዘሎ እቲ መንእሰይ የሐጉሰካ ማለት እዩ። ስለዚ ነዚኣ ክውስኽ እየ ኣትየ ኣነ ዝያዳ ብኣ ክፀቕጠላ ኣስሚረላ ከይድ ዘለኹ እዮም። ሞሳ ከዓ ልክዕ እዩ ዝኾነ ምናልባት ሕቶ ከምኡ ይኮነን ኢሉ ነይሩ። እስልምና እዩ መስለኒ ነይሩ። ምናልባት ተብሪህኩምለይ ባድሓን ኣብኡ ከቋርፃ ምናልባት ጌጋታት ተልይዋ እታ ሕቶ ከይተረዳእኳ ተኮይነ ይቕረታ። ግን ገለ ሕቶ ከምኡ ኣይኮነን ዝብል ኣሎ ማለት እዩ። ስለዚ እንታይ ነራስ ድሕራ ንኣትዋ ንኽእልና። ተንኪዩ። ኦኬ፣ እንታይ ሓታቲ ክልቲኦም ኣጋይሽ መሊሶም እሞ ኣብዚ ናይ ክቡር ጋሻና ካልኣይ ድዩ ከምኡ ይኮነን ወይሲ ካብ መሰረቱ ኣይተመለሰለይን ሕቶ እዩ በሃላ ኢኻ። ምልክት ጥራሕ ክትበኒ ፕሊዝ። ኣጋይሽ መልሲ እናመለሱ ሕቶይ ከምኡ ይኮነን ትብል ኣለኻ እሞ፣ እስከ ክትፅሕፈለይ ትኽእል ተኾንካ ከምኡ ይኮንካን ሓቲትካ። ኦኬ፣ ሕፅር ብዝበለ ኣቕርባ እሞ፣ ኣጋይሽ ብዝተኻእለ ብዝሓፀረ መልክዕ ክስታይ ክትገብርዋ ፈትኑ። እታ መልሲ ኣብ መልሲ እውን እንተዘይነውሐ ፅቡቕ እዩ። መልሲ ምሃብ፣ ነቲ ስፔሲፊክ ተሓቲቱ ዘሎ ሕቶ ዳይሬክት ንዑ ክስታይ እንዳገበርና ተኸይድና ንኩልና ሓጋዚ እዩ። ንኩልና ንሰማዕቲ፣ ንተኸታተልቲ፣ ንሓተቲ፣ ንመለስቲ ሲትዌሽን ክኸውን ስለ ዝኽእል እቲ መልሲ እውን እንተዘይነውሐ፣ ፅቡቕ እዩ። ምኽንያቱ ካብቲ መልሲ ተላዒሉ ብዙሕ ሕቶታት ሓጓፋት ክፍጠር ስለ ዝኽእል ካብ ምባል። ኦኬ፣ እሞ እታ ዘቕረብካ ፍቕሪ ሃገር እስከ ሕፅር ኣቢልካ እታ ሕቶኻ፣ ኣቕርባ ፕሊዝ ክቡር ሓው። እወ፣ እታ ሕቶ ናተይ ምንታይ፣ መቓልሕ ኣላ ክቡር ሓው። እታ ሕቶይሲ ብብዙሓት ኣብቲ ናይ ባይቶ ኣብ ኣኼባ ኣብ ካሊእ ይኹን ኣብ ኢንተርቪው ዝገብርዎ ሲ መንግስቲ ክርስትያን እውን ከዓ መንግስቲ ከበሳ እውን ከዓ ብሓደ ዝተዓብለለ ኢሎም ይዛረቡ እዮም። እዚ ከዓ ኣብ ዩቱብ ብዙሕ ነገር ኣሎ ማለት እዩ። ከምኡ ክበሃል ፀኒሑ ሕጂ እዚ ባይቶ ከምዚ ምስ ተመረፀ ሲ ዋ እንታይ እሞ እቲ ፀገም ሕጂ ከምኡ እንተተባሃለ እቶም ከምኡ ዝብሉ ዘለዉ ሲ ከምኡ ተበሉስ እንታይ እቲ ፀገም እየ ዝብል ዘለኹ ኣነ ማለት ኣስላም ይምርሓዮ ክርስትያን ይምርሓዮ፣ ነበር ግን መብዛሕቶም ኣብተናትኩም ኣባላት ከምዚ ኢሎም ይኸሱ ስለ ዝነበሩ እዩ። ይቐኒየለን። እዎ፣ እሞ ሕጂ፣ በዚ ናትካ ሲ፣ ዳርጋ ርእይቶን ዓይነት ለቧን ነርካ። ከምዚ ስለ ዝበሃል ወይ ከምዚ ስለ ዝብሉ ሲ፣ እዚ፣ በዓልካ እውን ከም ደረጃ ርእይቶን ለቧን ጌርካ ኣቕሪብካያ ማለት ሲ እውን፣ ኣድላይነት ከም ዘይብሉ መሊስካሉ ኣለኻ። ኣጋይሽና ከነስግሮም ምልስቲ ክስታይ። ታንኪዩ፣ ፍቕሪ ሃገር፣ ክንከይድ ኢና ማለት እዩ። ኣቦና ኤነርጂ ኣለኻ ዶ? ኣቦና ኤነርጂ ኣለኻ? ታንኪዩ፣ ፍቕሪ ሃገር ኣያው ብዚኣ ሒዞማ ክኸዱ፣ ከም ለበዋን ርእይቶን ኢኻ፣ ክስታይ ጌርካያ ዘለኻ። ጽብቕቲ እያ። ንዓ ኸዓ ኣብ ግምት እትዮም፣ ክሰርሑላ። ኣለኹ ዶ ሓይሊ መንእሰይ? ጎበዝ ኣቦና። ኦ፣ ኣለኻ ኣቦና። ኣለኹ ዶ? ኦ፣ ከመይ ኣምሲኹም? እንቋዕ ደሓን መጻኹም ኣጋይሽ። ኣነ እንታይ ምበልኩ መስለኩም ክቡራት ኣሕዋት? ሃይማኖትን ዓለም ለኻዊ መንግስትን ይፈላለ እዩ። ኢልካ እዩ ዝዕጾ። እዚ ከምዚ ዝኣመሰለ እምነት ዘይኮነ ዝመርሕ፣ ትሕዝቶ ፖለቲካ እዩ ዝመርሕ። ትሕዝቶ ናይ ፖለቲካ ከዓ ደቂ ሰባት እዮም ዝውንንዎን ዝመርሕዎን። ሕጂ መን እዩ፣ ኣየናይ እምነት እዩ ዘይኮነሲ ኣየናይ ዓይነት ስነ ሓሳብ እዩ ኢልካ እዩ ዝዝረባ። ፖለቲካ ኢልካ ክዕጾ ዝነበሮ እዩ። ነዊሕ ዘረባታት ኣየድልዮን፣ ከምቲ ሓይሊ መንእሰይ ዝበሎ ንክቡራት ኣሕዋት። እታ ናተይ ሕቶ፣ ኣብቲ ናተይ ሕቶ ክኣቱ፣ እዚ ባይቶ ከም ባይቶ መጠን፣ ነቲ ባይቶ ኣቦ ወንበር ገይሩ ኣሎ። እቲ ባይቶ ከዓ ፈጻሚ ኣካል ወፂኡ፣ ናይቲ ፈጻሚ ኣካል እውን መራሒ ተባሂሉ ኣሎ ማለት እዩ። ፕራይም ሚኒስተር ማለት እዩ ብሓፂሩ። ባይቶን ፈጻሚ ኣካልን ካብ ተፈልየ፣ ልክዕ ከምቲ ኣብ ዴሞክራሲያዊ ሃገራት ፈራዲ ኣካል ክህልዎ ዶ? ሓጋጊ ኣካል፣ ፈጻሚ ኣካል፣ ፈራዲ ኣካል ስለ ዘሎስ እንታይ ዓይነት ኣገባብ ኣካይዱ ኣሎ? ስለምንታይ እንተ ደኣ እዚ ኣብ ዴሞክራሲና ክኸይድ ኮይኑ፣ ሓጋጊ ኣካል ሕጊ ክገብር እንከሎ፣ እቲ ፈጻሚ ኣካል ይትርጉም፣ ንዕኡ ዝከታተል ካብቲ ቅዋምን ካብቲ ዘሕለፎ ቅዋም ግዝኣተ ሕጊ ናይቲ ክስታይ ከየብል ፈራዲ ኣካል እዩ ዝከታተል። ጥራይ ክፈርድ ኣይኮነን፣ ምክትታል ኣለዎ። ነዚ ኸ ተሓሲብዎ ዶ? ብኸመይ ኣገባብ ርኢኹሞ እየ ዝብል ዘለኹ ኣነ። የቐንየለይ። ንሳ ከቢድ እየ፣ ሙሉእ ምሸት ኣምስየ እምበር እቲ ካልእ ደይብ ኣለኹ መስለኒ። እስኪ ሓደ ሓደ ግበሩለይ። ሓደ ሓደ ግበሩለይ። ደይብ ኣለኹ ዶ? የስ። ሕቶ ተረዲኤያ ክኸውን ተስፋ ገብር። ልክዕ እዩ ዝበልካዮ። ኣነ እውን ብኡ እየ ፖለቲካዊ መዐቀኒ ንሰድ ዝበልኩ ነቲ መልሲ ዝሓዩ። ናብ ፖለቲካ ክኸውን ኣለዎ እምበር ሃይማኖት ወይ እምነት ክኸውን የብሉን ዝበል ማለት እዩ። ብዝተረፈ ሕቶኻ፣ ባይቶ ወንበር ኣሎ፣ ፈጻሚ ከዓ ናቱ ብወንበር ገይሩ ፈጻሚ ኣካል ኣሎ። እዚኦም ሕጂ እንታይ እዮም? ሓጋጊ ኣካልን ፈጻሚ ኣካልን እዮም ዝበሃሉ። ብደረጃ መንግስቲ ተዝኸውን ከዓኒ ፓርላማን መንግስትን ተባሂሎም ዝፅውዑ ማለት እዩ። ሕጂ ሓደ ሳልሳይ ኣካል የድልዮም፣ ቤት ፍርዲ፣ ልዕሊ ኩሉ እቲ ነፃ ዝኾነ ቤት ፍርዲ ንሕጊ ዘኽብር ማለት እዩ። እዚ ነጥቢ እዚ ልክዕ ኣነ ይዝከረኒ፣ ተገይሩሉ ከም ሕቶ፣ ሰፊሕ ተገይሩሉ ማለት እዩ። ግን ኣብዚ እዋን እዚ ኣብ ደገ ዘለና ንሕና ሓጋጊ ኣካል ኢልና፣ ግን መን እዩ፣ ኣየናይ ቤት ፍርዲ እዩ፣ ኣበይ ኮይኑ እዩ ክፈርድ፣ እንታይ ኸ እቲ ንሱ ኣነስ እምቢ ተበሎ ዓይነት እንታይ ክገብር፣ ብሓፂሩ ሲ ተግባሩ ተራእዩ። ሕጂ ከምቲ ዝዝከረኒ ኣነ ኣብ ሃገር ደረጃ ምስ ኣተኻ ዝኸይድ ደኣ እምበር ኣብ ዲያስፖራ ኮንካ ቤት ፍርዲ ክገብር፣ ብተግባር ክሰርሕ ኣይክእልን እዩ። ኣብ ዲያስፖራ ንሕና ክንገብር ንኽእል እንታይ ኢና? ወለንታዊ ቃልሲ ዘካይድ ስለ ዘለና ማእካሊ ሸምጋሊ ተቆጻጻሪ ኣካል ብፍርዲ ዝኸይድ ዘይኮነስ ብነቐፌታ ብምእራም ምርድዳእ ዝኸይድ ኣካል ክህሉ ኣለዎ ተባሂሉ ከም ተመየጠሉ ይዝክር ኣነ ማለት እዩ። ከየንውሖ በዚ ድማ ዝደሊ። ተንኪዩ። ምናልባት ሓደ ተሊካ ምናልባት ኣለኒ፣ ኣለኒ፣ ኣለኒ። ብምምይጥ ጥራሕ ኣይተወደአን፣ ወሳኒ ስጉምቲ እውን ተወሲዱ እዩ። ንኣብነት ብሰለስተ ሰብ እትምራሕ ሓጋጊት ኣካልን ናይ ዕርቅን ናይ ኩሉ ሸነኻትን እተማልእ ካብ ካናዳ ዝተወከለ ቦኽረፅዮን ሽሙ እቲ ስይም ኢሉ ዝነበረ ሰብኣይ ማለት እዩ። ካልኣይ፣ እሱ እዩ ዝመርሖም ማለት እዩ ንዕኦም። ሳልሳይ ኣልኣሚን ሽሙ መንእሰይ ዝነበረ ካልኣይ ማለት እየ። ሳልሳይ ከፈለ ሽሙ እቲ ካብ ኣሜሪካ ዝተወከለ መንእሰይ። እዚኦም ሰለስቲኦም ኣብታ ሓጋጊትን ፈጻሚትን ናይ ላዕለዋይ ስልጣን ዘለዋ ብቅርጻ ኣትዮም እዮም፣ ብቅርጻ ከዓ ቆይሞም እዮም ማለት እዩ። ስለዚ ኣላህና ማለት እዩ። ዋላ እኳ እቲ ኣክሽን ከምቲ ወልደስላሴ ዝበሎ ንዝኾነ ይኹን ኣክሽን ክትወስድ ኣይትኽእልን እያ። ብሕጋዊ መገዲ ግን ኣብቲ ባይቶ ከም ሕንፃፅ ተሓንፂፁ ሕጋዊ ቦትኡ ኣሎ፣ ከም መደብ ከዓ ተመዲቦም እዮም ንክብል እየ ዝደሊ ዘለኹ። ስለዚ እዞም ሰባት ዝጠቐስክዎም ቦኽረፅዮን ዝበሃል ካብ ካናዳ ዝመፀ ዝመርሖም፣ ኣልኣሚንን ከፈለን ሽሙ ከዓ ኣባላት ኣለዎ። ብሰለስተ ኣባላት ዝቖመት ኣለሃና። እቲ ሕጋዊ ቦታ ዘለና ማለት እዩ። የቐንየለይ። ኦኬ፣ ኦኬ፣ ክንጽል ኢና እሞ ክቡራት ኣሕዋት። መርሓባ ኣቦና ተኽሉ መሓሪ። መርሓባ፣ መርሓባ። ዌልካም ሆም። ይርኢ ኣለኹ ኣቦና መሓሪ ኣብ ገዛ ብኸምኡ። መርሓባ። ሕጂ ከማን ደጊምና መንጎ ድምጽኻ ክንሰምዕ። ኣቦና ዌልካም ኣገን። ጎተና ኣለኻ ተኾንካ፣ ጎተና ተመሊስካ ዶ ትኸውን ተስፋ ገብር። ጎተና፣ ጎድፋደር ኣለኻ? ጎድፋደር፣ ጎድፋደር። ኣብ ሪጋ ዘለኹም በጃኹም ምልክት ሃቡኒ። ጎድፋደር ተዘየለኻ፣ ምስክር ተዘየጋገ፣ ምስክር፣ ምስክር ቃልስና፣ ምስክር ቃልስና። ኦኬ፣ ጎድፋደር ጎን ሬድ ኦፍ ጌርናልካ ኣለና። ቀጽል ክቡር ሓውና። ኦኬ፣ ይስማዕ ዶ ኣለኹ? ድምፀይ ይስማዕ ዶ ኣሎ? ኣለኹ ዶ? ጽቡቕ እዩ። ኤኒወይ፣ እቲ ክንሰምዖ ዝጸናሕና ኩሉ፣ እቲ ትቋራረጸኩም ኣላ። ኣይ ቲንክ ጎድፋደር ትሰምዖ ኣለኹም? ኣይኮነን። ትቋራረጽ ኣላ። ቅድሚ ሰለስተ ኦኬ። ሕጂ ኸ ስማዕ ዶ ኣለኹ? ሕጂ ኸ? እወ፣ ሕጂ ትስማዕ ስለ ዘላ፣ እታ ሕቶ መጀመርታ እንተ ኣቕሪብኩማ ዝበለጸ። ምኽንያቱ ኦኬ፣ ተቋራሪጹ ኦኬ። መንጎ ስለ ዝነበረ ኮምፕሊት ኣይኮነን እቲ ሕቶ ነቶም ኣጋይሽና። ኦኬ። እቲ ፍቕሪ ሃገር ዘልዓላ ሕቶ፣ ብዙሕ እንተ ኣሽሙ ተብል ኣይኮነትን። ምኽንያቱ ሓቁ እዩ ማለት እየ። ቅድሚ 3 ዓመት ኣብ ዋሽንግቶን ገለ ዶክተራት ኣኼባ ገይሮም፣ ብሓደ ጋዜጠኛ ናይ ዓወተ.ኮም ናይ መስቀለኛታት ኣኼባ እዩ ኢልዎ። ናይ መስቀለኛታት ኣኼባ እዩ። ስለዚ እቲ ካልእ ሰብ ሕጂ ዝዛረብ እንተሎ እውን ዋላ ሓንቲ ሓቆም እዮም እየ። ካልኣይ ብዙሕ ሕቶታት ናይዚ ባይቶ ሸፋፊንካዮ ትኸይድ ኮንካ ዘስርሕ ኣይኮነን። እቲ ናህና ነገር እንታይ እዩ? ንዝኾነ ፍታሕ ከይረኸብናሉ ሸፋፊንናዮ ስለ ንሓልፍ ኢና። ቀዳማይ ነገር እቲ ባይቶ ን2 ዓመት ተመሪጾም ብክንደይ ቲፎዞን ብክንደይ ሰሓቦ ወጥጦ እዩ ነይሩ እቲ ባይቶ። ንፈልጦ ኢና፣ ኣብኡ ነርና ኢና። ቀዳማይ ነገር ባይቶ ን2 ዓመት ዘይሰርሐ ስለምንታይ? ናይ ወፃኢ ኢድ ድዩ ኣትይዎ? ኪዳን ድዩ? ውድባት ድየን? ወላስ እንታይ እዩ? ካልኣይ ን2 ዓመት፣ ድሕሪ 2 ዓመት እውን እንተኾነ እቲ ዶክተር የሱፍ ኣቦ ወንበር ነይሩ፣ ሪዛይን ክገብር ከሎ ኣይተሓተን። ስለምንታይ ሪዛይን ገይሩ? እዚአን ክልተ ክትምልሱለይ። ሳልሳይ እቲ ብናተይ ርእይቶ እቲ ባይቶ ኤክስፓየር ዝገበረ እዩ። ባይቶ ቀውምቲ ኮይኑ ከም ብሓድሽ ጉባኤ ኩሉ ህዝቢ ኤርትራ ዝሳተፎ ጉባኤ ጌርካ ምርጫ ጌርካ እንተኸደ እዩ ዝሓይሽ። ተዘየሎ ነቶም ኣብታ ባይቶ ዘለዉ ጥራይ ኣተገልግሎም እየ ዝብል። የቐንየለይ። እሺ፣ ኦኬ፣ እቶ ወልደስላሴ። ኣትየለኹ እሞ ኣቲና ኣለና ክልቴና መስለኒ። እዚኣ ርእይቶ እያ። ካልኣይ ከዓ ንሕና ኣቲናዮ ዘለና ነዚ ናይ ጉባኤ ዝምልከት እምበር ናይቲ 2 ዓመት ዝገበርዎ ዝምልከት ስለ ዘይኮነ፣ ዋላ እኳ ከም ርእይቶ ትኹን እምበር ንዓና ትምልከት ኮይና እውን ኣይተሰምዐትንን ብወገነይ ክብል ይደሊ። ተንክ ዩ። ኣነ እውን ከምኣ ክብል ሓሲበ ነይረ። ምክንያቱ እቲ ሕቶ ነቲ ሰንከልከል ዝበለ ንሕና ከዓ ኩሉ ገምጊምና ኣብ መወዳእታ በስኪ ብሓድሽ መንገዲ እስኪ ንኺድ። ምክንያቱ እዞም ናይ ኤርትራ ቃልሲ እንከታተል ኣብ ኤርትራ ብዙሕ ብልሽታት እዩ ተኻይዱ። ዋላቶም ነፃ ዝነበርና ንብል እውን እኮ ጥራሕ ባይቶ ኣይኮነን ንሕመ። ንሕና ከበይ ነርና ኢልና እውን ክንሓትት ንኽእል ኢና ማለት እዩ ንገዛእ ርእስና። ደይ ሕጂ እዋን ኣርኪባ ኩላ ሰብ ተሲኣ ይኣክል ይኣክል እናበለት ኣብ መስኮት ናይ ቴሌቪዥናት ይኹን ኣብ ካልእ ስራሓት ትሳተፍ ዘላ እሞ ክንድኡ ዝኣክል ተሪር ሓሜት እውን ኣየድልን መስለኒ። ን2 ዓመት ድዩ ን7 ዓመት ድዩ whatever it was, the gone is gone ከይዱ እዩ ጎድፋዘር። እንድሕር ኣብኡ ነርካ ከዓ እስኻ ከዓ ተራኻ እንታይ ነይሩ ከዓ ክንብለካ ኢና። ምክንያቱ እንድሕር ኣብቲ ባይቶ ተሳቲፍካ ነርካ ኣብቲ ናይ ቀዳማይ ማለት እዩ እንታይ ደኣ ኮንካ ንምሸቱ ደይ ዕርኻ እሞ ደይ በፃሕካ ኸ ከይንበሃሃል ምእንቲ እቲ ዝኸደቡ ምክንያታቱ ተቐቢልናስ ንሓድሽ ናይ ጉባኤ ውፅኢት ሒዝና መፂና ኣለና። ሕጂ ካልኣይ ውድባዊ ጉባኤ ሃገራዊ ባይቶ ጉባኤ ንለውጢ ብሓድሽ መደብ ዕዮታትን ኣብ ኩሉ ሸነኻት ከስርሕ ዝኽእል ብኩሉ መገድታትን ኣሎ ማለት እዩ። ካልኣይ እቲ መስቀላውያን እዮም ዝብል ገለ ዝብል ፅያፍ ዘረባ እንደገና ክንዛረብ ኣይንኽእልን ኢና። እቲ ዝበሎ እውን ጥዕና ኣለዎ ዶ ኢልካ ትሓስብ? ግን ብኡ ከዓ ንሕና ክንሕተት ኣይንኽእልን ኢና፣ ዋላ ንስኻ እውን ኣይትሕተትን ኢኻ። ከም ሕቶ እውን ክመፅእ ኣይክእልን እዩ። እዚ ስቕ ኢልካ ዘሎ ነገር እዩ። Let's be logical። ኣብ ሓደ ኣገዳሲ ዘንተ መጎታዊ ዝኾነ ጉዳያት ዝነኣቱ ዶ ይመሓሸን መስለኒ? ብከምዚ እየ ከስዕበሉ ዝኽእል ትመልሲ ማለት እየ። ምስቲ ኩሉ ኣኽብሮት፣ ዶክፋዘር ማይክ ፍሪ። ታንኪዩ ኣጋይሽና፣ ታንኪዩ። እወ ከምኡ እዩ። ሓደ ሓደ ግዜ ክሰግርዎ ትደልዩ ሕቶታት ክሰግርዎ ትኽእሉ ኢኹም። ገለ ነቕርቦ ሕቶታት ናይ ግድን ኣይኮነን ኩሉ ትምልስዎ። እዚ ክስገር ወይ ክንሰግሮ እንተኢልኩም ምርጫ ናትኩም ስለ ዝኾነ ምሉእ መሰል እውን ኣለኩም። ኣብዚ ገዛ ከነተሓሳስብ ወይ ከነዘኻኽር ኣጋይሽና። ጎተና ተመሊስካ እንተኾንካ፣ ጎተና ሓውና ተመሊስካ እንተኾንካ ኣብ ሪጋ ስለ ዘለኻ፣ ጎተና እንተዘየለ ናብ ሓውና ምስክር ቃልሲ፣ ምስክር ቃልሲ እንተዘየለኻ እውን ስቲል ክቕፅል እየ ኣብ ታሕቲ ዘለዎ ብሪጋ። ፍቕሪ ሃገር ተፍቅደለይ እንተኾንካ ዘይሓተቱ ገለ ታሕቲ ኣለዉ እሞ ንዓኻ ከምፃካ እዮም ድሕሪኡ። ባዚት 2 I think እንተዘይተጋግየ ገለ ትሕቶታት መታን ክስታይ እንዳኾነ እንዳተቐናበረ ክመፅእ። ባዚት 2 ኣለኻ ዶ? ባዚት፣ ብድሕሪኡ ፍቕሪ ሃገር ኣለኻ። ባዚት እንተለኻ፣ ባዚት ተዘየለኻ ናብ ፍቕሪ ሃገር ክኸይድ እየ ማለት እዩ። ፍቕሪ ሃገር ጎኦን። ፍቕሪ ሃገር፣ I think ባዚት ምልክት ይበኒ የለን። ጎኦን። ኦኬ። ባዚት ሓውስ ከታተል ይፅሕፍ ነይሩ ወፂኡ ግዲ ከይከውን። እቲ ሕቶይ ሕጂ ክትምልስዎ ትኽእሉ እንተኾንኩም መልስለይ፣ እንተዘየለ ከዓ ንደሓነይ። ኣብ ዓለምና ኣብ ትርእይዎ ንመሰል ደቂ ኣንስትዮ ዝሕለወሉን ኣብ ዳርጋማ ፓርላማ ይኹን ኣብ ገለ ይኹን ደረጃስ ኣብ ብቻ ከማንስ ብሕጊ ይፍቀደለን ኣሎ ማለት እዩ ብዛ ዓለምና። ሕጂ ኣብቲ ናትኩም ግን ደቂ ኣንስትዮ ከም ዘለዋ ይፈልጥ። ንምንታይ እየን ንሰን ኣብቲ ምርጫ ዘይቀርባ ዘለዋ፣ ኣብ መሪሕነት ዘይመፃ ዘለዋ ሲ ስለምንታይ እዩ? ብቕዓት ዘይብለን ኮይነን ድዩ? ወይንስ ዘይመሃርኩመን ኮይነን ድዩ? ሕጂ እውን መንእሰያት ከዓ ይብገሱ ኣለዉ። ግን እቲ ኣሰራርሓ ኣብ ናትኩም ከ እንተፈተሽኩም ናብቲ መንእሰይ ዘይመፀና ከይኮነሲ ነቲ መንእሰይ ንክዓስሎ ዝገብር ኣሰራርሓ እንተትሰርሑ፣ ሞደርን እንተትገብርዎ ሲ መንእሰይ ካብ ምቅላስ በዚ ሕጂ ሰዓት ሲ ኣይከም ቀደምን ኣብ ዓዲ ይወዓለን ክብለኩም እየ ዝደሊ። ይቐንየለይ።